ሰላም፣ ከመይ ውዒልኩም ዝኸበርኩም ተኸታተልቲ? ወትሩ ኣብ ሰዓት እዚ ዝቐርብ መደብ ምኽራዊ ዘተ ሒዝናልኩም ቀሪብና ኣለና። ኣብ ናይ ሎሚ መደብና ሒዝናዮ ቀሪብና ዘለና ዛዕባ ብዛዕባ ኮሮና ቫይረስን ትምህርትን ዝብል ኣርእስቲ ይኸውን። ኣብዚ ተበጊሱ ዘሎ ኣርእስቲ ሓፈሻዊ መብርህን ሓበሬታን ዝህበና ዳንኤል ፈዳይ እዩ። ዳንኤል ፈዳይ ናይ BSN ወይ ከዓ ባችለር ሳይንስ ኢን ነርስ ማዕረግ ዘለዎ እዩ። ዳንኤል ኣባል ሚኒስትሪ ጥዕና ዞባ ማእከል፣ ኣባል ኣሃዱ ሕክምና ኣገልግሎት እዩ። ዳንኤል ፈዳይ፣ ዕድሜና ኣኽቢርካ ኣብ ስቱዲዮና ብምርካብካ ብሽም ተኸታተልቲ ናይዚ መደብ እዚ የመስግነካ። እንኳዕ ደሓን መጻኻ። ከምዚ ቅድም ኣቢለ ክገልጾ ዝጸናሕኩ ናይ ሎሚ ኣርእስትና እዋናዊ ዛዕባ እዩ። ካብ ዝሓለፈ ሰሙን ኣትሒዙ ኣብያተ ትምህርቲ ተኸፊቱ ኣሎ፣ ብገለ ሸነኻቱ ማለት እዩ። ብዛዕባኡ ኢና ናይ ሎሚ ዛዕባና በጊስናዮ ዘለና፣ ኮሮና ቫይረስን ኣብያተ ትምህርትን ከመይ ከም ዝመስል። ፈለማ ከምቲ ብተደጋጋሚ ክንገልጾ እውን ስለ ዘለና፣ እቲ ኮቪድ-19 ምስ ተምሃሮ ኣብ ግምት ኣእቲኻ ኣብቲ ኣገባብ ምትሕልላፉን እቲ ምልክታቱን ምስ ተምሃሮ ኣሳኒና ማለት እዩ። ምናልባት ኣብ ኣረጋውያን፣ ኣብ ኣዝዮም እቲ ዝተሓላለኸ ኩነታት ጥዕና ዘለዎም ሰባት እንዳበልና ንፈላልዮ ኢና እሞ፣ ንስኻ ከዓ ምስ ተምሃሮ ኣሳኒኻ ኣብቲ ኣገባብ ምትሕልላፉን ምልክታቱን ብኡ ክንጅምር። ሕራይ፣ የቐንየለይ ተስፋልደት፣ ስለ ዝሃብኩምኒ ዕድመ ብሽመይን ብሽም ሚኒስትሪ ጥዕና ዞባ ማእከል ከመስግን ይፈቱ። እዚ ሕማም እዚ ካብ ዝቀላቐል ኣስታት 6 ወርሒ ገይሩ ኣሎ። እዚ ሕማም እዚ ንዓለም ሓድሽ እዩ። ብዘይተጸበየቶ እዋን እዩ ሃንደበት መጺኡ። ስለዚ ኮቪድ-19 ቅድሚ ሕጂ ኣብ ሰባት ተራእዩ ዘይፈልጥ ዓይነት ናይ ስርዓተ ምስትንፋስ ሕማም እዩ። እዚ ቫይረስ እዚ ካብ ኮሮና ቫይረስ ዝበሃል ቫይረስ እዩ ዝመጽእ። ቅድሚ ሕጂ ኣይነበረን። ምናልባት ናይዚ ዓሌት ወይ ናይዚ ፋሚሊ ዝኾኑ ቫይረስ ግን ሳርስ ኤንድ ማርስ ዝበሃሉ ናይ ስርዓተ ምስትንፋስ ሕማም ኣምጺኦም ነይሮም ማለት እዩ። እዚ ቫይረስ እዚ ብመሰረት ሳይንቲስት ዝብልዎ ምስ ናይ መንካዕ ዝተኣሳሰር ወይ ዝመሳሰል ቫይረስ እዩ። ክሳብ ሕጂ ግን እቲ ሓቀኛ ወይ እቲ መበገሲ ምንጪ ናይዚ ቫይረስ እንታይ ምዃኑ ስቲል ኣብ መጽናዕቲ እዩ ዘሎ ማለት እዩ። እዚ ቫይረስ እዚ ኣብ ወርሒ ታሕሳስ፣ መወዳእታ ወርሒ ታሕሳስ 2019 ኣብ ሃገር ቻይና ግዝኣት ውሃን ዝበሃል እዩ ተራእዩ። ኣብ ተራእየሉ ኸኣ ኣብ ብዝሒ ህዝቢ ዝእከበሉ ዕዳጋ እዩ። ስለዚ እንታይ ዘርእየካ፣ ብዝሒ ሰብ ኣብ ዝእከበሉ እቲ ሕማም ከስፋሕፍሕን ክላባዕን ከም ዝኽእል እዩ ተራእዩ። ካብኡ ጀሚሩ ኣብ ውሽጢ ሓጺር እዋን ናብ ዝተፈላለየ ክፋላት ዓለም ክላባዕ ጀሚሩ ማለት። ስለዚ ነዚ ዝተረድአ ውድብ ጥዕና ዓለም ኣብ 11 መጋቢት 2020 ዓለም ለኸ ለበዳ ምዃኑ ብወግዒ ኣዊጁ። ስለዚ ካብዚ ተበጊሰን ሃገራት ነናተን ዝበልኦ ተሪር ስጉምቲ ኣብ ምክልኻል ናይቲ ሕማም ዘድሃበ ወሲደን። ስለዚ ምስ ምቅልቃል ናይዚ ሕማም ኣብ ሃገርና እውን ኣብ መወዳእታ ወይ መጀመርታ ናይ ሚያዝያ ብመሰረት መምርሒ ላዕለዋይ ሓይሊ ዕማም ኣብያተ ትምህርቲ ከም ዝዕጸዋን ዝኾነ ወሃብቲ ኣገልግሎት ሰብ እውን ኣብ ገዝኡ ከም ዝጸንሕን እቲ ኣብ ቤትካ ምጽናሕ ዝብል ፖሊሲ ንምትግባር ኩሉ ክዕጾ ተጀሚሩ ማለት እዩ። ስለዚ ከምዚ ተገይሩ እውን እቲ ሕማም ክሳብ ሕጂ እቲ ናቱ ዝርግሐ ጠጠው ኣይበለን። ክሳብ ሕጂ ከባቢ 13 ሚልዮን ዝኣኽሉ ሰባት በዚ ሕማም ተለኪፎም ኣለዉ። ከም ውጽኢቱ ከዓ 570 ዝኣኽሉ ግዳይ ኮይኖም ወይ ሞይቶም ኣለዉ ማለት እዩ። ስለዚ ኣብቲ መጀመርታ ግጉይ ርድኢት ነይሩ። እዚ ሕማም እዚ ናይ ዓበይቲ ጥራይ እዩ፣ ንመንእሰያት ኣየጥቅዕን እዩ። ግን በቲ ውድብ ጥዕና ዓለም ዝሃቦ ኣሃዝ ተሪእና፣ ካብዞም ሓሚሞም ዘለዉ 13 ሚልዮን እቶም 5 ፐርሰንት ኣብ ክሊ ዕድመ ናይ ትምህርቲ ዘለዉ መንእሰያት ምዃኖም እዩ ዘርኢ። ስለዚ እዞም ሰባት እዚኦም ወላ እኳ ዝተሓላለኸን ወይ ብርቱዕ ዘሎ ሕማም ኣየንጸባርቑ፣ ግን እቲ ሕማም ካብኦም ናብ ካልኦት ሰባት ከሕልፉ ይኽእሉ እዮም። ስለዚ ዛትስ ዋይ ሕጂ ኣትሊስት ምስ ምኽፋት ናይ ቤት ትምህርቲ ኣትሊስት ዕቱብ ዝኾነ ናይ ኣገባብ ምክልኻል ኮቪድ-19 ክትግበር ከም ዘለዎ ኢና ንጽዕር ዘለና ማለት እዩ። ስለዚ ክትከላኸል ተኾንካ ኣትሊስት ኣብቲ ኣገባብ ምትሕልላፍ ንሱ እዩ። ስለዚ ብኸመይ ይተሓለፍ ነቲ ሕማም ተፈሊጥካ ኣብኡ ከዓ ነቲ ምትሕልላፍ ንዑ ትበትኮ ማለት እዩ። ስለዚ እቲ ሕማም ብኸመይ ይተሓለፍ እንተኢልና፣ እዚ ከም ዝበልክዎ እዚ ሕማም እዚ ናይ ስርዓተ ምስትንፋስ ሕማም እዩ። ስለዚ ኣብ ግዜ ክንስዕል፣ ክንህንጥስ፣ ክንዛረብ ከለና ካብ ኣፍና ብዝወፁ ነጠብጣባት ቫይረስ ርሕቀት ንዘይሓለወ ሰብ ብቐጥታዊ መንገዲ ክሓልፍ ይኽእል እዩ። ስለዚ ዝኾነ ሰብ እንድሕር ርሕቀት ተዘይሓልዩ ካብ ኣፉ ዝወፁ፣ ካብ ሓደ ሕሙም ናብ ጥዑይ ሰብ ዝወፁ እቶም ቫይረስ እቲ ሕማም ክመፅእ ይኽእል እዩ ማለት እዩ። ስለዚ እቲ ርሕቀት ከዓ ዘይምሕላው ማለት። ስለዚ እቲ ኣገዳሲ እዚኣ ሰብ 2 ሜትር ልዕሊ እዩ። ምክንያቱ እቶም ቫይረስ ከምዚ ኣብ ስእሊ ንሪኣ ዘለና ማለት እዩ። ርሕቀት እንተዘይሓልዩ ሰብ እቶም ደቀቕቲ ዝበሃሉ ተሃዋስያን ክሳብ 2 ሜትሮ ክበፅሑ ይኽእሉ እዮም። ስለዚ ቀጥታዊ ብስርዓተ ምስትንፋስ ብኣፍንጫ፣ ብኣፍ ወይ ብዓይኒ ክኣትዉ ይኽእሉ። ስለዚ ከዓ ግዳይ ናይቲ ቫይረስ ክኸውን ይኽእል እዩ። እቶም ክብድ ክብድ ዝበሉ ቫይረስ ከዓ ከምዚ ኣብ ስእሊ ንሪኦ ዘለና ክብድ ክብድ ዝበሉ ኣብ ጽፍሕታት ክዓልቡ ይኽእሉ እዮም። እዚ ቫይረስ እዚ ኣብ ጽፍሕታት ካብ ሰዓታት ክሳብ መዓልታት ክጸንሕ ይኽእል እዩ ሰብ። ስለዚ ነዞም ነገራት ብዝግባእ ኢዱ ከይተሓጸበ እንድሕር ሒዝዎም እሞ ከዓ ኣፍንጭኡ፣ ዓይኑ፣ ኣፉ ምስ ዝሕዝ እቲ ሕማም ብቀሊሉ ክመሓላለፍ ይኽእል እዩ። ሓደ ጽቡቕ ነገር ግን ኣሎ። እዚ ቫይረስ እዚ ኣብ ጽፍሕታት ወላ ንመዓልታት ክጸንሕ ይኽእል፣ ግን ብዘቤታዊ ኣገልግሎት ንጥቀመሎም መጽረዪ ከም ሳሙና መሳሊ፣ ሊሊ ፕላስ በረኪና ኣት ዘ ሴም ታይም ከኣ ኣልኮል ከኣ ብቐሊሉ ክሞቱ ይኽእሉ እዮም። ስለዚ ነዚ ኢና ንበትኽ ማለት ነቲ ኣገባብ ምትሕልላፍ እንድሕር ብግባእ ፈሊጥና ክንበትኮ ንኽእል ኢና። ስለዚ ምስ ኣብ ቤት ትምህርቲ ሓንቲ ክነብረልና ሰብ ርሕቀቱ ዘይሓለወ ከመይ ትኽእሎ? ስለዚ ምስ ሓደ ሰብ ርሕቀቱ ዘይሓለወ ምዃን ኣትሊስት 2 ሜትሮን ልዕሊኡ ክኸውን ክእል ኣሎ። እዚ እንታይ እቲ ቫይረስ ልዕሊ 2 ሜትሮ ክኸይድ ስለ ዘይክእል፣ ስለዚ ክብደት ስለ ዘሎ ኣብ ባይታ ስለ ዝወድቕ ማለት እዩ። ስለዚ እቲ ብቐጥታዊ መንገዲ ንዑ ንበትኮ ኣለና ማለት እዩ። ስለዚ ነቲ ብዘይቀጥታዊ መንገዲ ዝመጽእ ኸኣ ኣትሊስት ኢድና ብዝግባእ ንሕጸብ እንተኾይና፣ ነገራት ተተንኪፍና ብዝግባእ ንሕጸብ እንተኾይና፣ ዝተንከፍናዮም ነገራት ከኣ ነንጽሆም ነጽርዮም እንተኾይና ምትሕልላፍ ናይቲ ሕማም ክነወግዶ ንኽእል ኢና ማለት እዩ። ስለዚ እቲ ምልክታት ኣብዚ እውን ኣገዳሲ እዩ። ስለዚ ምናልባት ኣብቶም ብዕድመ ድፍእ ዝበሉ እቲ መብዛሕትኡ ዝረአ ምስ ናይ ስርዓተ ምስትንፋስ ዝመሳሰል፣ ምስ ጉንፋዕ ዝመሳሰል ማለት እዩ። ስለዚ ረስኒ ክህልዎ ይኽእል እዩ። እዚ ረስኒ ናይ ምልክታት ናይ ረኽሲ ምህላው እዩ። ስለዚ እዚ ቫይረስ ከኣ ናይ ስርዓተ ምስትንፋስ ወይ ሳምቡእ፣ ናይ ስርዓተ ምስትንፋስ ሻምብቆ ስለ ዘጥቅዕ እቲ ሰብ ምሕርሓር ጎሮሮን ሰዓልን ክህልዎ ይኽእል እዩ። ስለዚ ናብ ዝተሓላለኸ ደረጃ እንተበጺሑ ከኣ ሕጽረት ምስትንፋስ ክህልዎ ይኽእል እዩ። ምስኡ ዝተኣሳሰረ ከኣ ከም ረሸሽ ምባል፣ ድኻም፣ ፕላስ ቃንዛ ርእሲ ክህልዎ ይኽእል እዩ ማለት እዩ። ስለዚ ኣብ መንእሰያት ከ እንታይ ምልክታት ዘለዎ? ብመሰረት መጽናዕቲ ውድብ ጥዕና ዓለም እንታይ እዩ ዝብል? ካብቶም 5% ተለልዮም ዘለዉ ወይ ተለኺፎም ዘለዉ እቶም ፍርቆም ምልክታት ኣይነበሮምን። ኣሲምቶማቲክ ንብሎም ምልክታት ዘይነበሮም ግን ምስ ተመርመሩ ዝተረጋገጹ እዮም ማለት እዩ። ሕጂ እንታይ ዘርእየካ? እዚ የጥቅዕ ግን ምልክታት ስለ ዘየርኢ ናቶም ተጻዋርነት ልዕል ስለ ዝብል ምልክታት ኣየርእዩን እዮም ማለት እዩ። ስለዚ መንእሰያት ሓሚዮም እቲ ምልክታት እውን ምስ ናይ ስርዓተ ምሕቃቕ መግቢ ከም ውጽኣት፣ ተምላስ እውን ይገብሩ ኣለዉ ማለት እዩ። ስለዚ የብልካ ማለት ብሳብ እቲ ሕማም ማለት መንእሰይ ክሓምም ከም ዝኽእል እዩ ዘርእየና እዚ 5% ዘለዉ። ስለዚ ምልክታት ስለ ዘይብሉ ኣይሓምም ማለት እዩ። ስለዚ እዚ ሕማም እዚ ከዓ ብምንታይ እዩ ዝንጸር? ብምርመራ ብምግባር ኣትሊስት ምስ ጉንፋዕ ዝመሳሰል ክንመጽእ ኢና እዚ ሕማም እዚ። ስለዚ ህላውነት ናይቲ ቫይረስ ኣብ ስርዓተ ምስትንፋስ ብላቦራቶሪ ቁም ሰብ ወሲድና ብዝረጋገጽ ኢና ሕማም ክንፈልጦ ኣለዎ ንኽእል። ነርስ ጉንፋዕ ስለ ዘሎ፣ ሰዓል ስለ ዘሎ፣ ረስኒ ዘለዎ ክንርኢ ንኽእል ኢና። ስለዚ ዝኾነ ሰብ ሰዓል ዘለዎ እሞ ኣብ እኩብ ሰብ እሞ ካብ ደገ ዝመጸ ወይ ምስ ዝሓምም ሰብ ርክብ እንተነይርዎ ክትነጥሮ ዓቢ ተኽእሎ ኣሎ ማለት እዩ። ካልእ ናይዚ ሕማም እዚ ዓቢ ሽግር ኮይኑ ዘሎ ክሳብ ሕጂ ፍቱን ዝኾነ መድሃኒት ወይ ክታበት የብሉን። ስለዚ እቲ ናህና ኣገባብ እንታይ ኣብ ምክልኻል ዘድሃበ ይኸውን ዘሎ። ስለዚ ወላ እኳ ብደረጃ ዓለም ዝተፈላለዩ ጻዕርታት ወይ ፈተናታት ኣብ ምርካብ ናይ ቫክሲን ወይ ክታበት እንተሎ ክሳብ ሕጂ ግን ውጽኢታዊ ዝኾነ ክታበት ኣይተረኽበን። ስለዚ እንታይ ደኣ ዝግበሩ እዞም ሰብ ሓሚሞም ዘለዉ እንተኢልና ኣትሊስት ደጋፊ ዝኾነ ነቲ ምልክታት ዘርእይዎ ደጋፊ ዝኾነ ሕክምናዊ ኣልያ እንዳተገበረሎም ካብቲ ሕማም ሓገዝ ይረኽቡ ኣለዉ ማለት እዩ። ስለዚ ንሕና ምክልኻል እንታይ ኣብ ምቁጽጻር፣ ኣብ ምትሕልላፍ ናይቲ ሕማም ንዑ ክበትኽ ዝኽእል ኣገባብ ብምኽታል እቲ ተርእዮ ናይቲ ሕማም ንምጉዳይ ኢልና ክንሰርሕ ዘለና ማለት እዩ። ጽቡቕ። እስከ ዳንኤል፣ ምናልባት ሕጂ እዚ እቲ ሓፈሻዊ መብርሂ ክትበና ጸኒሕካ፣ ምናልባት ናብተን ቀንዲ ናይ ሎሚ ዛዕባና ክንኣቱ ሕጂ ትምህርቲ ኢልና ክነልዕል። ኮቪድ-19 ኣብ ትምህርቲ ብደረጃ ዓለም ክኸውን ይኽእል እዩ፣ ብደረጃ ሃገርና እውን ክኸውን እዩ። እንታይ ዓይነት ኣሉታዊ ሳዕቤን ኣኸቲሉ ኣሎ? ስለዚ ብሓፈሻ ክንሪኦ ከለና እቲ ሕማም ሃንደበት መጺኡ ዓለም ከይተዳለወት እያ ጸኒሓ። ስለዚ ኣብ ቁጠባዊ፣ ኣብ ማሕበራዊ፣ ኣብ ባህላዊ ዝተፈላለየ ጽዕንቶ እዩ ፈጢሩ። ስለዚ መጀመርታ እቲ ንሪኦ እቲ ቅጽበታዊ ዝኾነ ዝርግሐ ናይቲ ሕማም ኣብ ውሽጢ 6 ወርሒ ከባቢ 13 ሚልዮን ዝኣኽሉ ሰባት ሓሚሞም ኣብ 212 ሃገራት ዝኣኽሉ ተራእዩ ኣስፋሕፊሑ ማለት እዩ። ስለዚ እቲ ቅጽበታዊ ዝኾነ ሕማም ነቲ ሕብረተሰብ ኣብ ራዕድን ኣብ ፍርሕን የእትይዎ ማለት እዩ። ካልእ እቲ ቁጠባዊ ኣሎ። ቁጠባዊ ማለት እዚ ሕማም እዚ ኣብ ገዛኻ ናይ ምጽናሕ ባህሪ ዘገድድ እዩ። ስለዚ እቲ ኣፍራይነት ይጎድል፣ እቲ ሰሪሕካ ናይ ምእታው ይጎድል። ስለዚ ብመንጽሩ ዋጋ ሃለኽቲ ክብ ኢሎም፣ ኣት ዘ ሴም ታይም ከኣ እቲ ኣፍራይነት ጎዲሉ ከኣ። ካልእ እቲ ማሕበራዊ እንታይ እዩ? እዚ ሕማም እዚ ኣብ ቤትካ ምስ ሰባት ምትእኻብ ዝምችኦ ሕማም እዩ። ስለዚ ክትእከብ የብልካን። እንታይ ደኣ ሰብ ኣብ ገዝኡ ክጸንሕ ክእል ኣለዎ። ስለዚ እቲ ለሚድናዮ ዝጸናሕና ባህላዊ ልምዲ፣ ክብርታት ንሱ እውን ብመንጽሩ ተጸልዩ። ስለዚ መርዓ የለን፣ ሓዘን የለን፣ ቤት ጸሎት ከይድካ ተኣኪብካ እውን የለን። ስለዚ እዚ እቲ ብሓፈሻዊ እቲ ጽልዋ፣ ኣሉታዊ ጽልዋ ናይቲ ሕማም እዩ። ኣብ ትምህርቲ ተሪእና፣ እታ መጀመርታ ኣገባብ ምክልኻል ናይዚ ሕማም እዚ እንታይ እያ? ኣካላዊ ርሕቀት ምውሓስ እያ። ስለዚ ነዚ ክትገብር ተኾንካ ካብ ቤት ትምህርቲ ክዕጸዋ ነይረን። ስለዚ ብደረጃ ዓለም ከባቢ 150 ዝኣኽላ ሃገራት ናይ ቤት ትምህርቲ ምዕጻው ስጉምቲ ወሲደን። እዚ ንምንታይ? ኣትሊስት ንምልባዕ ናይቲ ሕማም ንምፍዃስ፣ ኣት ዘ ሴም ታይም ከኣ እቶም ተምሃሮ እውን ጠንቂ ምስፍፋሕ ናይቲ ሕማም ከይኮኑ። ምኽንያቱ ካብቲ ሕብረተሰብ ናብ ቤት ትምህርቲ፣ ካብቲ ቤት ትምህርቲ ናብ ሕብረተሰብ ከይላባዕ ተባሂሉ ኣብ ገዝኦም ከም ዝጸንሑ ተገይሩ ማለት እዩ። ከም ውጽኢቱ ብደረጃ ዓለም 1.7 ቢልዮን ተምሃሮ ካብ ምምሃር ምስትምሃር ተዓንቂፎም ኣብ ገዝኦም ኮፍ ክብሉ ከኣ ተገዲዶም ማለት እዩ። እዚ ቁጽሪ እዚ ቀሊል ኣይኮነን። ስለዚ ናይቶም ጽባሕ ተረከብቲ ሃገር ወይ ተረከብቲ ዓለም ኢሎም ኣብ ገዚኦም ኮፍ ኢሎም፣ ስለዚ ኣእምሮኣዊ ጽዕንቶ እውን ፈጢሩ እዩ። እሱ ጥራይ ዘይኮነ፣ እቲ ምምሃር ምስትምሃር ኣብ ገዛ ኮንካ ተኸታተል ነይሩ። ስለዚ እቲ ዓቕሚ ዘይብሉ ሰብ እውን ብኡ እውን ጽልዋ ገይሩ እዩ፣ ብዝግባእ ክከታተል ኣይከኣለን ማለት እዩ። ስለዚ ኣብ ሃገርና መጺና እንተሪእና፣ እቲ ተርእዮ ናይቲ ሕማም ምስ መጸ ብ2 ሰነ ናይ ትምህርቲ ምዕጻው ስጉምቲ ብመምርሒ ላዕለዋይ ሓይሊ ዕማም መሰረት ተዓጽዮም። ስለዚ ኣብዚ ሕጂ እዋን ከኣ ኣብ ምጅማር እርከብ ማለት እዩ። ስለዚ እዚ መስል እቲ ኣሉታዊ ጽልዋ ማለት እዩ። እስከ ሕጂ ብሓፈሻ ተርእዮ ኮቪድ-19 ኣብ ኣብያተ ትምህርቲ ብኸመይ ኢና ክንከላኸሎ ዘለና? ከም ዝበልካዮ ኣቐዲምካ ዝገለጽካዮ እቲ እንኮ ዘለካ ምርጫ ምክልኻል እዩ። ምክልኻል እንኮ ምርጫኻ እዚ ሕማም እዚ ካብ ኮነ መድሃኒት እውን ስለ ዘይተረኽቦ ኣብ ኣብያተ ትምህርቲ ተርእዮ ናይዚ ሕማም እዚ ብኸመይ ንከላኸሎ? ጽብቕቲ ሕቶ እያ። ምናልባት ከምዛ ከም ዝጸናሕና፣ እታ መጀመርታ ክንከላኸሎ እንተኾይንና ኣገባብ ምትሕልላፍ ናይቲ ሕማም ክንፈልጦ ክንክእል ኣለና። ስለዚ ብኸመይ መንገዲ ካብ ሰብ ናብ ሰብ ዝመሓለፍ? እዚ ሕማም እዚ ካብ ሰብ ናብ ሰብ ብስርዓተ ምስትንፋስ ዝወጹ ነጠብጣባት እዩ ዝመሓለፍ። ስለዚ ነዚ ኣድረስ ወይ ነዚ ክዓግት ዝኽእል ኣገባብ ኢኻ ክትክተል ዘለካ። መጀመርታ እታ ትኾን ዘላ እቲ ቫይረስ 2 ሜትሮ ብቐጥታ መንገዲ ክሳብ 2 ሜትሮ ርሕቀቱ ዘይሓለወ ሰብ ብቐጥታ ናብ ስርዓተ ምስትንፋስ ኣትዩ ሕማም ከምጽእ ይኽእል እዩ። ስለዚ ነዚ እንድሕር ክነውግድ ኮይና ሓደ ሰብ ነፍሲ ወከፍ ተማሃራይ ርሕቀቱ ሓልዩ እቲ ምምሃር ምስትምሃር ክካየድ ክኽእል ኣለዎ። ስለዚ ምናልባት ድሒርና ክንመጽእ ኢና እቲ ኣካላዊ ምርሕሓቅ፣ ቁጥዕታት ኣካላዊ ምርሕሓቅ ከመይ ይኾን ኣሎ ዝብል ክንርኢ ኢና። እታ ካልኣይቲ ትመጽእ እታ ብዝግባእ ኣእዳውካ ብጽሩይ ማይን ሳሙናን ምሕጻብ። ስለዚ ተራ ምሕጻብ ዘይኮነ 20 ሰከንድ ሙሉእ ክፋል ናይ ኣእዳውካ ብዝትንክፍ ወይ ብዝበጽሕ ኣገባብ ክንሕጸብ ኣለና። እዚ እንታይ ጌርና ኣትሊስት ኣእዳውና ንጹህ ኣሎ፣ ጽሩይ ኣሎ፣ ካብቲ ቫይረስ ናጻ ኣሎ ክንብል ኢና። ካልእ እውን ማይን ሳሙናን ኣብ ዘይንረኽበሉ ኸኣ እቲ መንጽህ ናይ ኢድ ወይ ሃንድ ሳኒታይዘር ንብሎ ኣልኮል ክንጥቀም ክንክእል ኣለና ማለት እዩ። ኣብ ቤት ትምህርቲ ካልእ ክትግበር ዘሎ ብግቡእ ዝኾነ ኣጠቓቕማ መሸፈኒ ኣፍን ኣፍንጫን ክንገብር ንክእል ኣለና። እዚ ማስክ ንብሎ ማለት እዩ። ስለዚ እዚ እንተ ጌርና ኣትሊስት እቶም ካብ ስርዓተ ምስትንፋስ ዝወጹ ተሃዋስያን ኣትሊስት ኣብቲ ማስክ ወይ ኣብቲ መሸፈኒ ኣፍንጫን ኣፍን ከም ዝተርፉ ኢና ንገብር ማለት እዩ። ስለዚ እዚኣ እታ ግብእቲ ክትከይድ ክእል ኣለዋ። ስለ ምግባር ዘይኮነስ ኣትሊስት በቲ ዝግባእ በቲ ቅጥዕታት ናይ WHO ወይ ውድብ ጥዕና ዓለም ዝህቦ መምርሒ ብዝግባእ ክትግበር ክእል ኣሎ ማለት እዩ። ካልእ እቲ ምንጻህን ምጽራይን ናይ ቤት ትምህርቲ። ስለዚ ኣብ ቤት ትምህርቲ ከለዉ ተምሃሮ ከኣ ዝተፈላለየ ነገራት ክትንክፉ ይኽእሉ እዮም። መምሃራን እውን ክትንክፉ ይኽእሉ እዮም። ስለዚ እዚ ቫይረስ ከኣ ኣብ ጽፍሕታት ከኣ ካብ ሰዓታት ክሳብ መዓልታት ክጸንሕ ኢና ንብል ኣለና። ስለዚ ብዝግባእ ተዘይጸርዩን ተዘይነጺሁን ንስኻ ጥራይ ኣካላዊ ርሕቀት ስለ ዘውሓስካ፣ ሴም ታይም ኢድካ ስለ ተሓጸብካ፣ ማስክ ስለ ዝገበርካ እንድሕር ነገራት ብዝግባእ ተዘይኣንጺህካዮም ተዘይኣጽሪኻዮምን እቲ ሕማም ስቲል ኣብቲ ነገራት ኣሎ። ስለዚ ካብኡ ወጺና ኣፍንጫና፣ ኣፍና፣ ዓይና ክንሕዝ ከለና ክንልከፍ ንኽእል ኢና ማለት እዩ። ካልኣይ ምሕደራ ጓሓፍ እዩ። ስለዚ ጓሓፍ ካብ ቤት ትምህርቲ ምንጭኡ እሞ ኸኣ ቀጥታዊ ምትንኻፍ ምስ ተምሃሮ ክህልዎም ስለ ዝኽእል እዞም ብዝግባእ ተዘይተኣልዩ ኣትሊስት ስቲል እቲ ሕማም ክህሉ። ስለዚ ነዚአን ሓሙሽተ ነጥብታት ብዝግባእ እንድሕር ኣተግቢርና ኣብ ትምህርቲ፣ ኣብቲ ኣብያተ ትምህርቲ እቲ ተርእዮ ናይቲ ሕማም ክነውሕሶ ንኽእል ኢና። ስለዚ ነዚ ንገብር ከሎ ኣብያተ ትምህርቲ ብኸመይ ነገር እየን ክወዳደራ ዘለዋ? መጀመርታ እዚ እቲ ሓፈሻዊ ዓንድታት ናይ ምክልኻል ናይቲ ሕማም ኣብ ኣብያተ ትምህርቲ እዩ። ስለዚ ነዚ ክንገብር እንተኾይንና ኣትሊስት እተን ኣብያተ ትምህርቲ እውን ክዳለዋ ክኽእላ ኣለወን። ስለዚ እታ መጀመርታ ትመጽእ ዝኾነ ዝተጸለወ ወይ ናይ ስርዓተ ምስትንፋስ ጸገም ዘርኣየ ተምሃራይ ይኹን መምህር ንቤት ትምህርቲ ክመጽእ የብሉን። ኣትሊስት ኣብ ገዝኡ ኮይኑ ሕክምናዊ ክትትል ክገብር ከሎ ክተባብዖ ኣለዎ። ስለዚ እንድሕር መጺኡ ኣትሊስት እቲ ሕማም ወላ ይኹን ኣይኹን ብዘየገድስ ናይ ስርዓተ ምስትንፋስ እንድሕር ምልክታት ሰዓል፣ ምሕርሓር ጎረሮ፣ ረስኒ እንተሎ ኣትሊስት ኣብ ገዝኡ ኮይኑ ሕክምናዊ ሓገዝ ዝረኽበሉ መዳይ ክንፈጥር ንክእል ኣለና። እዚ ሓላፍነት ናይቶም ነፍሲ ወከፍ መምሃራንን ናይቶም ዳይሬክተርን ማለት እዩ። ብድሕሪኡ ዝመጽእ ምውዳድ ናይ ኢድ መሕጸቢ እዩ። ስለዚ ንሓደ ተምሃራይ ተሓጸብ ክትኮን ከላ ኣትሊስት ንሱ ብቐረባ ኣብ ዝረኽቦ ዝኽእል ከባቢ ወይ ኣብ ናይ ቀጽሪ ናይ ቤት ትምህርቲ ክዋደድ ክኽእል ኣለዎ። ስለዚ ምውዳድ ኣይኮነ እኹል ቁጽሪ ኣትሊስት እቲ ኣካላዊ ምርሕሓቅ ብዘውሓሰ መንገዲ ክዋደድ ክኽእል ኣለዎ እቲ ኢድ መሕጸቢ። ስለዚ እንተጌርና ብስሩዕ ተምሃሮ ክሕጸቡ ክተባብዑ እዮም። ስለዚ ጽሬቶም እውን ክሕልዉ ይኽእሉ እዮም ማለት እዩ። ካልእ ንሱ ዘይትተርፍ እንታይ እታ ምጽራይ ናይ ቤት ትምህርቲ እያ። ስለዚ እዚ እውን ዘጽሪ ኣካል ብዝግባእ ኣብቲ ቤት ትምህርቲ ክህሉ ክእል ኣለዎ። ስለዚ ነቲ ዘጽሪ ሰብ እውን ዘድሊ ናውቲ ክቕርበሉ ክእል ኣለዎ። ምኽንያቱ ተምሃሮ ዝተንክፎ እንድሕር ዘድሊ ናውቲ ምክልኻል ገይሩ ተዘይጽርይዎ እቲ ሕማም ንሱ እውን ግዳይ ክኸውን ስለ ዝኽእል። ስለዚ ነዚኦም እንድሕር ብዝግባእ እንድሕር ኣተግቢርና ኣትሊስት ተርእዮ ናይቲ ሕማም ኣብቲ ቤት ትምህርቲ ክጎድል ይኽእል እዩ። ስለዚ እቲ ምምሃር ምስትምሃር ውሑስ ኮይኑ ክቕጽል ይኽእል ኣሎ። ስለዚ በቲ ሓደ ምምሃር ምስትምሃር ከይድ በቲ ኸኣ እንዳተኸላኸልና። ስለዚ እንድሕር ክጸልዎ እዩ እንድሕር ኮቪድ-19 ኣብ ቤት ትምህርቲ እንድሕር ተረኺቡ ኣትሊስት ናይ ፍርሕን ናይ ሽባርን ኣብቲ ቤት ትምህርቲ ክህሉ። ስለዚ ነዚ ክንገብር እንተኾይና እተን መሰረታውያን ዝበሃላ ዓንዶት ናይ ምክልኻል ብዝግባእ እንድሕር ኣተግቢርና እቲ ሕማም ክንከላኸሎ ዘይክእል መገዲ የለን ማለት እዩ። ጽቡቕ። እዚአን እተን ቀንዲ ገደስቲ እየን ከም ዝትለን ጸኒሕካ ዳንኤል። እስከ ንዓኣን ሕጂ ክንትንክፈን። በታ ዝዓበየት ነገር ክንጅምር። ኣብ ኩሉ ኣብ ቤት ትምህርቲ ጥራሕ ዘይኮነ ኩሉ ክትግበር ነተባብዓ ዘለና እዛ ኣካላዊ ምርሕሓቕ ትብል እያ። ቅጥዕታት ኣካላዊ ምርሕሓቕ ብኸመይ እዩ ኣብ ኣብያተ ትምህርቲ ሕጂ ክካየድ ዘሎ? ኣብ ትምህርቲ ኣብ ኩሉ ናይ ግድን ክትረሓሓቕ ኣለካ ንብል ኣለና። ኣብ ትምህርቲ እስከ ተወኪርካ ኣብ ኣብያተ ትምህርቲ ተምሃሮ ኣካላዊ ምርሕሓቕ ብኸመይ እዮም ከተግብርዎ ዘለዎም? ምናልባት እዚኣ ኣብ ኣብያተ ትምህርቲ ክብር ክትብል ትኽእል እያ። ምክንያቱ ተምሃሮ ካብ ገዝኦም ናብ ቤት ትምህርቲ ይመፁ። ስለዚ ኣብ ሓደ ክላስ እውን ካብ 20 ንላዕሊ ተምሃሮ ክህሉ የብሉን። ስለዚ ምናልባት ነቶም መምሃራን ነዚ ከተግብሩ ክብድ ክብሉ፣ ግን እቲ ኣገዳሲ ነጥቢ እዚኣ፣ ምክንያቱ እቲ ቫይረስ ካብ 2 ሜትሮ ክሳብ 2 ሜትሮ ከይድ ስለ ዝኽእል፣ እሞ ከዓ ኣብ ግዜ ክንዛረብ፣ ክንሕንጥስ፣ ክንስዕል ከለና ስለ ዝኸይድ፣ እታ መጀመርታ ክንገብረና እቲ ኣካላዊ ምርሕሓቕ ብዝግባእ ኣብ ቤት ትምህርቲ ክትግበር ኣለዎ። ስለዚ ነዚ ክንገብር እንተኮይና ኣትሊስት ነፍሲ ወከፍ ተምሃራይ ማስክ ኣብ ዘይገብረሉ እዋን 2 ሜትሮን ልዕሊኡን ርሕቀቱ ክሕሉ ክእል ኣለዎ። ስለዚ ንሳ እታ መጀመርታ። ካልእ እቲ ነፍሲ ወከፍ ክፍሊ ዴስክ ኣሬንጅመንት ወይ እቲ ክፍሊ እቲ ዴስክ ኣሬንጅ ክኸውን ከሎ ኣትሊስት 1 ሜትሮ ርሕቀቱ ክሕሉ ክእል ኣለዎ። እዚ እንታይ ጌርና ኣትሊስት ማስክ እንድሕር ተገይሩ 1 ሜትሮ ተገይርካ እቲ ኮፍ ኣበሃህላ ክሪስ ክሮስ እንተኮይኑ እቲ ኣካላዊ ርሕቀት ብዝግባእ ተተግቢሩ ኣሎ ክንብል ንኽእል ኢና። ካልእ ኣብ ቀፅሪ ቤት ትምህርቲ ዘየድሊ ምትእኽኻብ ክህሉ የብሉን። ስለዚ እቲ ምትእኽኻብ እንተሎ እቲ ሕማም ክስፋሕፋሕ ባይታ ንፈጥረሉ ኣለና። ስለዚ እቲ ምምሃር ምስትምሃር ምእካብ ተምሃሮ ብዘይብሉ ብውሑስ ዝኾነ ኣካላዊ ምርሕሓቕ መስርዕ ክካየድ ክእል ኣለዎ። ስለዚ ተምሃሮ ኣብ ነፍሲ ወከፍ ዴስኮም ወይ ናብ ኮፍ መበሊ ኮፍ ኢሎም ርሕቀቶም ሓልዮም እቲ ምምሃር ምስትምሃር ክካየድ ክእል ኣለዎ። ከምዚ ንሪኦ ዘለና ኣብ ስእሊ ማለት። ስለዚ ኣብዚ ንሪኦ ዘለና ምናልባት እዛ ስእሊ ንሪኣ ዘለና እቶም ተምሃሮ ብዝግባእ ኣብ ነፍሲ ወከፍ ዴስክ ወይ ኣብ ነፍሲ ወከፍ መበሊ ሓደ ተምሃራይ ክኸውን ዘለዎ። ስለዚ ሓደ ተምሃራይ ኮፍ ኢሉ ርሕቀቱ እውን ኣትሊስት ክሪስ ክሮስ ክኸውን ክእል ኣለዎ። ማለት ዚግዛግ ክኸውን ክእል ኣለዎ። ስለዚ ዚግዛግ እዛ ስለ እዛ ምልክት ጌርና ዘለና ክሪስ ክሮስ እንተኮይኑ ኣትሊስት እቲ ርሕቀቱ ካብ ሜትሮ ንላዕሊ ክኸውን ኣለዎ። ስለዚ ማስክ ጌርካ ስለ ዘለኻ ካብ ስርዓተ ምስትንፋስ ዝወፁ ተህዋስያን ከዓ ስለ ዘየለዉ ውሑስ ክኸውን ይኽእል እዩ ማለት እዩ። ካልእ ኣብታ ነፍሲ ወከፍ ክላስ ካብ 20 ዘይበዝሑ ተምሃሮ ክኾኑ ኣለዉ። ስለዚ እንድሕር ተምሃሮ ልዕሊ 20 እንድሕር ንገብር ኣለና እቲ ኣካላዊ ምትንኻፍ ክበዝሕ እዩ። ስለዚ እቶም ማክሲመም ወይ እታ ዝለዓለ ቁፅሪ ኣብ ሓደ ክፍሊ ክህሉ ዝግብኦም 20 ተምሃሮ ጥራይ ክኾኑ ኣለዎም ማለት እዩ። ካልእ ተምሃሮ ክኣትዉ ክወፁ እንከለዉ እታ ቀንዲ ነጥቢ ክኣትዉ ክወፁ እንከለዉ ብግፍሕ ዝበለ ኣብ ደገ እንተኣተዉ እንተወፅኡ ተመራፂ። ምክንያቱ እዚ እቲ ኣካላዊ ምትንኻፍ እቲ ኣካላዊ ምርሕሓቕ እውን ንክተውሕስ ማለት እዩ። ስለዚ ተተኻኢሉ ግፍሕ ዝበለ ዝተፈላለየ መእተዊ እንተተገበረ እቲ ተመራፂ እዩ። ስለዚ ተምሃሮ እውን ክኣትዉ ክወፁ እንከለዉ ርሕቀቶም ሓልዮም ክወፁ ክኣትዉ ክኾኑ ከም ዘለዎም በቶም መምሃራን ክሕበር ይኽእል ኣሎ። እዚ እንታይ ጌርና ኣትሊስት እቲ ምክልኻል ኮቪድ-19 ኣብታ መሰረታዊት እታ ግድነታዊ ክትግበር ዘለዋ እታ ኣካላዊ ምርሕሓቕ እያ። ስለዚ እዚኣ ምናልባት ክብድ ክትብል ትኽእል እያ ኣብቲ ተምሃሮ፣ ምክንያቱ ባህሪ ተምሃሮ ናይ ምትሕቑቓፍ ምትሕውዋስ ኣለዎም። ግን እዚ ሕማም እዚ ንኸምኡ ዘየፍቅድ ሕማም እዩ። ስለዚ ርሕቀትና ሓሊና ነታ ምምሃር ምስትምሃር ክትግበር ክእል ኣለዋ። ስለዚ ንሕና እንድሕር እቲ ነፍሲ ወከፍ ተምሃራይ እንድሕር ጥዕና ሓልዩ ጥዕና ሕብረተሰብን ጥዕና ስድራ ቤትን ጥዕና ሃገርን ዘውሕስ ዘሎ። ስለዚ እታ ኣካላዊ ምርሓቕ ብዝግባእ ኣብ ቤት ትምህርቲ ክትግበር ኣለዋ ማለት እዩ። ስለዚ ኣብዚኦ እንታይ እታ ርሕቀትካ ምሕላው ካብ ሜትሮ ክኸውን ኣሎ፣ ማስክ ኣብ ንገብረሉ፣ ማስክ ኣብ ዘይንገብረሉ ከዓ 2 ሜትሮ ክኸውን ክእል ኣለዎ። ኣብ ነፍሲ ወከፍ ክፍሊ ካብ 20 ዘይበዝሑ ተምሃሮ ክህልዎ፣ ልዕሊ ክኾን የብሉን እንተሎ ኣካላት ምትንኻፍ ክዓቢ እዩ። እታ ሳልሰይቲ እታ ኣብ ቀፅሪ ቤት ትምህርቲ ምትእኽኻብ ክውገድ ክእል ኣለዎ። ክኣትዉን ክወፁን ከለዉ ከዓ እቲ ቅጥዕታት ኣካላዊ ምርሕሓቕ ብዘተግብር ኣገባብ ክኸውን ክእል ኣለዎ። እዚ እንተጌርና ብዝግባእ ይትግበር ማለት እዩ። ስለዚ እቲ ቫይረስ እውን ካብ ሰብ ናብ ሰብ ክሓልፍ ባብ ኣይነርሕሐሉን ኢና። ፅቡቕ። ምናልባት ኣብ ስእሊ ቃሪናዮም ፀኒሕና፣ ሕጂ እውን ክነርእዮም ኢና። ርሕቀቱ ዘይሓለወ ኮፍ ኣበሃህላ እዚኣ እውን ኢልናያ ዘለና ንምንታይ እያ? ምናልባት ንዓ ክትገልፃ፣ ምናልባት ምስታ ቅድሚያ ዝፀንሐት ስእሊ ርሕቀቱ ዝሓለወ ኮፍ ኣበሃህላ ኢልና እዛ ስእሊ ኢልናያ ኣለና። ንኣብነት እዚኣ ሕጂ ንምንታይ ኢኻ እታ እስከ እታ ስእላዊ መግለፂ ተኣሩ እዚኣ ጌርና ዘለና ኣብ ነፍሲ ወከፍ ዴስክ ሓደ ተምሃራይ ኮፍ ክብል ኣለዎ ኢልና። ስለዚ ካብ ሓደ ዴስክ ናብ ሓደ ዴስክ ወይ ካብ ሓደ ኮፍ መበሊ ናብ ሓደ ኮፍ መበሊ ከዓ እንተወሓደ 1 ሜትሮ ክኸውን ክእል ኣለዎ። እዚ እንታይ ማስክ ብዝግባእ ምስ ነተግብር እዚ እኹል እዩ ብመሰረት መምርሒ ውድብ ጥዕና ዓለም ማለት እዩ። ስለዚ ማስክ ኣብ ዘይንገብረሉ ግን 2 ሜትሮ ልዕሊ ክኸውን ዘለዎ። ስለዚ ኣብዚ እቶም ተምሃሮ እንታይ ኮይኖም ኣለዉ? ኣትሊስት እቲ ኮፍ ኣበሃህሎም ዚግዛግ ክሪስ ክሮስ ክኾን ኣለዎ። ስለዚ እቲ ርሕቀት እውን ብዝያዳ ይዓቢ። ስለዚ ብሓደ እቲ ኣንፈቶም እውን ናብ ሓደ ኣንፈት ክኾን ኣለዎ። ገፅ ንገፅ ክወሃብ የብሉን። ስለዚ ኣብታ ካልኣይቲ ስእሊ ከም ንሪኣ ዘለና ግን እዞም ተምሃሮ እዚኦም እንታይ ብሓደ እዛ ካልኣይቲ ስእሊ፣ እወ። ብሓደ ኣሮ ኮይኖም ብሓደ መስርዕ ኮይኖም ኣለዉ። ስለዚ ክሪስ ክሮስ ኮይኑ እቲ ሓደ ብየማን እንተኾይኑ እቲ ሓደ ብፀጋም እንተዘይኮይኑ እቲ ርሕቀት ብዝግባእ ክሕሎ ምተኻእለ ማለት እዩ። ስለዚ እዚ ኣብ ሓደ ሓደ ቤት ትምህርቲ ኣብ ናይ ስራሕ ምብፃሕ ዝገበርናሉ ዝረኣናዮ እውን ብኣካል ኣብቲ ቤት ትምህርቲ እቲ ኣራሚ ዝኾነ ስጉምቲ ወይ ምኽሪ ተዋሂብዎ ነይሩ። ስለዚ ከምዚ እንተሎ ኣትሊስት ተምሃሮ እውን ይሰምዑና ስለ ዘለዉ ኣብታ ብየማን እቲ ሓደ ኮይኑ እቲ ሓደ ከዓ ብፀጋም ክኾን ኣለዎ። ስለዚ እቲ ርሕቀት ኣትሊስት ውሑስ ክኾን ማለት እዩ። ስለዚ ከምዚ ክንገብሮ ከም ዘለና ኩሉ ሰብ ክርድኦ ኣለዎ ማለት እዩ። ፅቡቕ። እስከ ናብታ ካልኣይቲ፣ እዚኣ እታ ናይ ኣካላዊ ምርሕሓቕ እያ። ካልኣይቲ ነጥቢ ዓንተ ወይ ካብ ሓንቲ ካብተን ዓንድታት ኢልካ ደምፀኻያ እውን እዚ መሸፈኒ ኣፍን ኣፍንጫን ወይ ከዓ ማስክ ምግባር። ተምሃሮ እውን ርኢናዮም ጸኒሕና፣ ማስክ ገይሮም ክላስ ኣትዮም፣ ኣብ ትምህርቲ ኣትዮም ኣለዉ። ግን ኣገባብ ክህልዎ ኣለዎ፣ እቲ ኣገባብራ ናይቲ መሸፈኒ ኣፍን ኣፍንጫን። ስለዚ መሸፈኒ ኣፍን ኣፍንጫን ብኸመይ መንገዲ እንተ ደኣ ተጠቒምናሉ ኢና እቲ ልክዕ ኣገባብ ምክልኻል ናይ ኮቪድ-19 ኣተግቢርናዮ ክንብል ንኽእል? እንታይ እዩ እቲ ቅኑዕ ኣገባብ እስከ? ምናልባት ዝተፈላለየ መግለጽታት ይወሃብ እዩ እሞ፣ ግን እንተወሓደ እቲ ሓፈሻዊ ዝኾነ ኣምር እንታይ እዩ? ስለዚ እቲ ሓደ ካብቲ ኣገዳሲ ነጥብታት፣ እዚ ሕማም እዚ ብስርዓተ ምስትንፋስ ዝወፁ ድሮፕለት ወይ ነጠብጣባት እዩ ዝመሓላለፍና። ስለዚ እዞም ድሮፕለት ወይ እዞም ነጠብጣባት ናብ ኢንቫይሮንመንት ወይ ናብቲ ከባቢ ከይተዘርኡ ከለዉ ወይ ከይተዘርግሑ ከለዉ ኣብ ኣፍና ከለዉ ክንዓግቶም ንኽእል መገዲ እንታይ እዩ? እቲ ማስክ እዩ። ስለዚ እዛ ማስክ ብዝግባእ እንድሕር ወዲናያ፣ እንድሕር ጌርናያ፣ ኣትሊስት ካብ ኣፍና ዝወፁ ድሮፕለት ወይ ነጠብጣባት ንሶም ኮንቴን ወይ ክንዕቅቦም ንኽእል ኢና ማለት። ስለዚ ማስክ ወይ መሸፈኒ ኣፍን ገጽን ስለ ዝገበርካ እቲ ሕማም ተኸላኺልካ ማለት ኣይኮነን። እቲ ካልእ ኣገባብ ምክልኻል ርሕቀትካ ምሕላው፣ ኢድካ ብዝግባእ ምጽራይ፣ ምንጻህ ናይ ቤት ትምህርቲ ናውቲ እውን እዚ ምስኡ እዩ ዝኸይድ። ስለዚ እታ ቀንዲ ግን እቲ ካባና ዝወፅእ ዘለዉ ተህዋስያን ብዝግባእ ኣብቲ ማስክ ክተርፉ ኢና ንገብር ማለት እዩ። ስለዚ ነዚ ንገብር እንተኾይና ብዝግባእ ክንገብራ። ስለዚ ምናልባት ኣብዛ ስእሊ ንሪኣ ኣለና፣ እዘን ክልተ ኣዋልድ ብዝግባእ ጌርና። ስለዚ እቲ ማስክ ክንገብሮ ከለና ኩሉ ክፋል ኣፍንጫናን ኣፍናን መከስና ክሽፈን ክኽእል ኣለዎ። ስለዚ ዝኾነ ጋፕ ወይ ዝኾነ ከፋት ክህልዎ የብሉን ማለት እዩ። ስለዚ በዚ መንገዲ እንተጌርና ዝኣቱ የለን፣ ናባና ዝኣቱ የለን ካብቲ ከባቢ ወይ ካብቲ ኢንቫይሮንመንት። ሴም ታይም ከኣ ንሕና እውን ነውፅኦ ናብቲ ኢንቫይሮንመንት የለን ማለት እዩ። ስለዚ ውሑስ ንብሎ ማስክ እንታይ ክማልእ ኣለዎ? ስለዚ ሓደ ማስክ ስለ ምግባር ጥራይ ዘይኮነ ናቱ ኳሊቲ ወይ ናቱ ዓይነት እውን ኣብ ሓደ ኣብ ግምት ክነእትዎ ኣለና። ስለዚ ብዝግባእ ንኣፍን ኣፍንጫን ክፋል ናይ ገጽን ክሽፈን ክኽእል ኣለዎ። ስለዚ ዝኾነ ኤርያ ወይ ጋፕ ክፈጥር የብሉን፣ ዝኾነ ክፋት ክፈጥር የብሉን። ስለዚ ብኡ ዝወፅእ የለን፣ ብኡ ዝኣቱ የብሉን ማለት እዩ። ካልኣይ ኣብ ግዜ ምስትንፋስ ዝኾነ ጸገም ክፈጥረልካ የብሉን። ስለዚ እንድሕር እቲ ምስትንፋስ ጸገም ዝፈጥረልካ ኮይኑ እቶም ተምሃሮ ንኽወድዩ ክሽገሮም እዩ። ስለዚ ኣብ ግዜ ምስትንፋስ ጸገም ዘይፈጥር ክኸውን የብሉን ማለት እዩ። ካልኣይ እዚ ሕጂ ንጥቀሞ ዘለና ማስክ ከምዚ ሪዩዛብል ወይ ዳግማይ ንጥቀመሉ እዩ። ስለዚ ተምሃሮ ምስ ተጠቀሙ ተሓጺቦም ዳግማይ ዝጥቀመሉ እዮም። ስለዚ እዚ ምስ ተሓጸበ ቅርጹ ዘይቅየር ክኸውን ኣለዎ። ስለዚ ሌየር ኣለዎ፣ እቲ ሌየር ዘይቅየር ክኸውን፣ ኣት ዘ ሴም ታይም ከኣ ዘይባላሾ ክኸውን ኣለዎ። ስለዚ እንድሕር ቅርጹ ዝቕይር እንተኾይኑ፣ እንድሕር ዝባላሾ እንተኾይኑ ናይ ምክልኻል ብቕዓቱ ክጎድል ይኽእል እዩ ማለት እዩ። ካልኣይ እታ ተመራጺት እንታይ ኣብዛ ኣብ ስእሊ ንሪኣ ኣለና፣ ኣብ እዝኒ ዝቕርቀር ፕላስቲክ ክህሉ ይኽእል ኣለዎ። ስለዚ ክንሕዛ፣ ክነውፅኣ፣ ክንገብራ እንከለና፣ ክነውፅኣ እንከለና ንካልእ ክፋል ናይቲ ማስክ ኣይንሕዞን ወይ ናይቲ መሸፈኒ ኣፍን ንዓ ጥራይ ንሕዝ። ስለዚ ንሱ እንተለዎ ተመራጺ ክንዲ ካብ ዝእሰር ማለት እዩ። ስለዚ እንታይ ንብከላ ናይቲ ኣእዳውና ንምክልኻል ማለት እዩ። ከም ራብዐይቲ ንኽትወዲ ኣዝዩ ምቹእ ክኸውን ኣለዎ። ስለዚ እንድሕር ዝኾነ ዲስኮምፎርት ፈጢርካ ኮይኑ፣ ዝኾነ እንድሕር ዘይምቹእነት እንድሕር ስምዐካ ኣሎ፣ ንኽትወዲ ኣይተባብዐካን። ስለዚ እቲ ንገብሮ ማስክ ኣትሊስት ምቹእነት ክህልዎ ክኽእል ኣለዎ፣ ንክንገብሮ ክነተባብዐና ክኽእል ኣለዎ። ኣብ መወዳእታ እንታይ ብቕዓት ናይቲ ምጽራይ ወይ ናይ ፊልትሬሽን ካፓሲቲ ናይቲ ማስክ ልዑል ክኸውን ኣለዎ። ስለዚ ብደገ ዝወፁ ባክተርያ ይኹን ቫይረስ ይኹን ክእቱ የብሉን። ኣት ዘ ሴም ታይም ከኣ ንሕና እውን ክነውፅእ የብልና። ስለዚ እዚ እንተኾይኑ ውሑስ ዝኾነ ማስክ ጌርና ኣለና ክንብል ንኽእል ኢና ማለት እዩ። ግን ሓደ ክንዝክሮ ዘለና ቅድሚ ማስክ ምግባርና ክንዝክሮም ወይ ክነስተውዕሎም ዝግባእ ነጥብታት ኣለዉ። እታ መጀመርታ ማስክ ጥራይ ስለ ዝገበርካ ሕማም ኣይትሓምን ማለት ኣይኮነን። እቲ ካልእ ኣገባብ ምክልኻል ናይ ኮቪድ-19 ኢድካ ምሕጻብ ኣሎ፣ ርሕቀትካ ምሕላው፣ ጽሬት ናይ ተምሃሮ ምሕላው፣ እዚ ኣገዳሲ እዩ። ስለዚ ሓደ ክፋል ናይቲ ምክልኻል እዩ ማስክ ምግባር ወይ መሸፈኒ ኣፍንጫን ኣፍን ማለት እዩ። ካልእ ዘየድሊ ምትንኻፍ ክነወግድ፣ ከምቲ ዓንቶይ ኣብ ስእሊ ዝረኣናያ ተምሃሮ ዘየድሊ ምትንኻፍ ንማስክ ንገብር ኢና። ስለዚ ሓንሳብ ምስ ገበርካያ እንድሕር ነቲ ማስክ ወይ ነቲ መሸፈኒ ኣፍን ኣፍንጫ እንድሕር ትንክፎ ኣለኻ ኮይና፣ ከምዛ ስእሊ ዝረኣየልና ዘየድሊ ምትንካፍ ክገብሮ። ስለዚ ኢድካ እንታይ ኣላ? ነቶም ቫይረስ ናብ ኢድካ ትገብሮ። ስለዚ ነገራት ክትሕዝ ከለኻ ነቲ ነገራት እውን ትብክሎ ኣለኻ ማለት እዩ። ስለዚ ዘየድሊ ምትንኻፍ ናብ ማስክ ንገብርና። ስለዚ እዞም ተምሃሮ እዚ ምናልባት ኣብ ናይ ስራሕ ምብጻሕ ኣብ ዝገበርናሉ ከም ዓይነት ተርእዮታት ነይሩ። ብኢድካ ምትንካፍ ማለት ድዩ? ልክዕ ሕጂ ምናልባት ኣብ ስእሊ እንተ ደኣ የእትዮምልና ስቱድዮ ንሪኦ ዘለና፣ ነቲ ማስክ ብኢድካ ትንክፎ የብልካ። በቃ ሓንሳብ ምስ ገበርካያ፣ ሰኪር ምስ ገበርካያ፣ ብዝግባእ ምስ ገበርካያ፣ ዝኾነ ምትንኻፍ ንማስክ ክትገብር የብልካን። እተን ክንሕዘለን ዝግበአን ንማስክ በይነን በተን ክልተ ተመጣጢ ፕላስቲክ ናይ እዝኒ ዝቐርቀራ በን ጥራይ ኢና ንሕዘና። ብኣ ጌርና ብዝግባእ ከም ተኸደና ክፋል ኣፍናን ገጽናን ኣፍንጫናን ከም ዝተኸፍተ ተረጋጊጽና ምትንኻፍ ክንገብር የብልናን። ምትንኻፍ ንገብር እንተኾይና እቶም ኣብቲ ማስክ ዘለዉ ወይ ኣብቲ መሸፈኒ ኣፍን ኣፍንጫን ዘለዉ ቫይረስ ናብ ኢድና ንክሓልፉ ባይታ ንጣጥሕ ኣለና ማለት። ስለዚ ኢድና እውን ዝተፈላለዩ ነገራት ክሕዝ ዝኽእል እዩ ወይ ናይ ኢድ ምጭባጥ ክንገብር ንኽእል ኢና። ስለዚ እቲ ቫይረስ ናብ ካልእ ሰብ ነመሓላልፎ ወይ ናብ ካልእ ነገራት ነመሓላልፎ። ስለዚ ዘየድሊ ምትንኻፍ ክነወግድ ኣለና። ካልእ መሸፈኒ ኣፍን ኣፍንጫን ምስ ኣውጸናዮ ኣብ ውሑስ ዝኾነ መትሓዚ ክነቕምጦ ኣለና። ስለዚ ሓደ ሓደ ተምሃሮ ኣብ ጅቦም ኣቕምጦ፣ ወይ ኣብ ቦርስኦም ይቕምጥዎ። ስለዚ ከምኡ ትገብር ከለኻ ነቲ ቦርሳኻ ወይ ነቲ ጁባኻ ኢኻ ትብክሎ ዘለኻ። ስለዚ ናታ ንዓይ ኢልና ዘዋደድናያ ፕላስቲክ ጎማ ኣትሊስት ክህሉ ከላ። ስለዚ ምስ ወዳእና ዕጽፍ ኣቢልና በተን ኢርሎብ ጥራይ ንሕዘን፣ በተን ኣብ እዝኒ ዝቕርቀራ ብኣ ሒዝና ኣብታ ዝተዳለወት ፕላስቲክ ክነቐምጣ ንክእል ኣለና። እዚ እንተጌርና ውሑስ ዝኾነ ኣጠቓቕማ ንጥቀም ኣለና ማለት እዩ። ስለዚ ካብዘን ኣርባዕተ ዝበልክወን እንድሕር ጎዲለን ግን ኣትሊስት እቲ ማስክ እውን ካብ ጥቕሙ ጉድኣቱ እዩ ዝበዝሕ ማለት እዩ። ጽቡቕ። ኣብ ስእሊ ንሪኣ ኣለና እዚኣ ግቡእ ዘይተሸፈነ ክፋል ገጽ ትብል። እወ፣ እዛ ግቡእ ዘይተሸፈነ ገጽ ኣብ ስእሊ ንሪኣ ኣለና። ስለዚ እንታይ ተሪፉ ዘሎ ትሪኦም ኣላ፣ ንኩሉ ክፋል ኣፍንጫኻ ክሽፍን ክኽእል ኣሎ። ንኩሉ ኣፍካ ክሽፍን ክኽእል ኣሎ። ንገለ ክፋል ናይ ገጽካ ክሽፍን ክኽእል ኣሎ። ስለዚ ኣብዛ ስእሊ ከም ንሪኣ ዘለና በዚ ክፋል ናይ ገጾም ተኸፊቱ ኣሎ። ስለዚ እዚ ኣብቲ ኣብ ክልቲኤን እዘን ስእልታት። እወ። ከም ንሪኣ ዘለና፣ ስለዚ እዚ ኣብቲ ናይ ስራሕ ምብጻሕ ዝገበርናዮ ዝተረኸበ እዩ። ስለዚ መብዛሕትኡ እኳ ጽቡቕ እንተነበረ፣ ኣብ ሓደ ሓደ ግን እቲ ማስክ እንታይ ግፍሕ ዝበሎም ነይሩ እዩ። ስለዚ እዚ እንታይ ስጉምቲ ክወስደሉ ኣሎ? ነፍሲ ወከፍ ተምሃራይ እንድሕር ብዝግባእ እንድሕር ክፋል ገጹን ኣፍንጭኡን እንድሕር ዘይሽፍነሉ፣ ኣትሊስት እታ ማስክ እንታይ እያ? ካባኻ ብዝወጹ ድሮፕለት ወይ ነጠብጣባት ናብቲ ከባቢ ንዘይምዝራእ ወይ ንዘይምዛሕ እዩ ማለት እዩ። ስለዚ እዚ ንገብር ተኮይና ብዝግባእ ክሽፍን ኣሎ። ስለዚ ኣብዚኣ ንሪኣ ዘለና በዚ ክፋል ናይ ገጾም ተኸፊቱ ኣሎ። ስለዚ ብኡ ክኣቱ ክእል እዩ፣ ብኡ ከዓ ክወፅእ ክእል እዩ። ስለዚ እዚኣ ኣይገበርናን ዘለና። ስለዚ ክንገብር ተኮይና ኩሉ ክፋል ኣፍና፣ ኣፍንጫና፣ መንከስና ፕላስ ክፋል ገጽና እውን ክሽፍን ክኽእል ኣለዎ። ስለዚ ከምዚ ክኸውን ከሎ ምናልባት ገፊሕዎም ክኾን ይኽእል እዩ። እቲ ምናልባት በብናቱ ዓቐን ስለ ዘይስርሓሉ፣ ስለዚ ከጽብቦ ክኽእል ኣለዎ። ስለዚ ንዓኻ ብዝጥዕመካ ዓቐን ኣጽቢብካ ክትግበር ክኽእል ኣለዎ ማለት እዩ። ጽቡቕ። ካልእ ኣብዚኣ ከም እቲ ቁኑዕ ኣገባብ መሸፈኒ ኣፍ ኣፍንጫን ክንገብር ከለና፣ እቲ ማስክ ክንገብር ከለና እንታይ እንታይ ኢና ክንገብር ዘለና? መጀመርታ ቅድሚ ምግባርካ ኢድካ ብዝግባእ ብማይን ሳሙናን ክትሕጸብ ኣለካ። ምኽንያቱ ኣብ ኢድና ማእለያ ዘይብሎም ታህዋስያን ኣለዉ። ስለዚ እዞም ታህዋስያን ካብ ኢድና ናብቲ ጽሩይ ንብሎ ማስክ ክነመሓላልፍ ስለ ዘይብልና፣ ኢድና ቅድሚ ምግባርና ብሳሙናን ማይን ክንሕጸብ ኣለና። ልዕሊ ኩሉ ኸኣ ኣየን ክፋል እዩ ቅድሚት፣ ኣየን ክፋል እዩ ውሽጢ ኸኣ ክንፈልጦ ኣለና። ስለዚ ምናልባት እዛ ማስክ ኣላትኒ፣ እዚኣ እንድሕር ክፈላለየና፣ እዚ ደጋዊ ክፋል እዩ፣ እዚ ኸኣ ውሽጣዊ ክፋል። ስለዚ ነዛ ማስክ ንሕዛ ከለና በዘን ክልተ ጫፍ ጥራይ ንሕዘን። ስለዚ ኣየን ላዕለዋይ ክፋል እዩ፣ ኣየን ታሕተዋይ ክፋል ከኣ ብዝግባእ ንፈልጦ ኢና። ስለዚ ክንወድያ ከለና ነቲ ካልእ ክፋል ናይቲ ማስክ ኣይንሕዞ ኢና። ስለዚ ከምዚኣ ጌርና ምግባር ኣትሊስት ሙሉእ ኣፍንጫና መንከስና ከም ተሸፈነ ክነረጋግጽ ከኣልና። ስለዚ በዚ ክፋል ናይ ገጽና እውን ከም ተሸፈነ ክነረጋግጽ ከኣልና። እዚ እንተጌርና እቲ ውሑስ ዝኾነ ኣከዳድና ጌርና ኣለና ማለት እዩ። ስለዚ ክነውጽኣ ከለና ከኣ ልክዕ ከማና ነውጽኣ። በዚ ክፋል ኣይንሕዝና፣ በዚ ክፋል ኣይንሕዝና። ስለዚ እዚ ኦልሬዲ ኮንታሚኔት ኮይኑ ወይ ተበኪሉ ኢና ስለ ንሓስብ ከምዚኣ ጌርና ሒዝና ዕጽፍ ኣቢልና ኣብታ ዘዳለናያ ፕላስቲክ ኣብኣ ክነእትዋ ኣለና። ስለዚ እዚኣ እንታይ ንሓስባ? ሓንሳብ እንተጌርና ኦልሬዲ ተበኪላ ኣላ። ካብ ኣፍና ብዝወጹ ነጠብጣባት ተበኪሉ ክኸውን ስለ ዝኽእል፣ ስለዚ ከምዚ ክንገብር ኣለና ማለት እዩ። እዚ እንተጌርና ብዝግባእ ተኸዲንና ኣለና። ክነውጽኣ ከለና ከኣ ንሳ እታ ክነውጽኣ ከለና በዚኣ ክንሕዛ ኣለና፣ ብካልእ ክፋል ክንሕዞ የብልና። ኣብታ ፕላስቲክ ነቐምጣ። ምስ ወዳእና ኢድና ብዝግባእ ብማይን ሳሙናን ክንሕጸብ ክእል ኣለና። እዚ እንተጌርና ውሑስ ኣጠቓቕማ ናይ ማስክ ጌርና ኣለና። ስለዚ ካብ ኣፍና ካብ ኣፍንጫና ወይ ዝወጹ ድሮፕለት ወይ ነጠብጣባት ኣብቲ ማስክ ከም ዝተርፉ ንገብር ኣለና። ስለዚ ነቲ ኢንቫይሮንመንት ወይ ነቲ ከባቢ ኣይበከልናዮን። ስለዚ እቲ ቫይረስ እውን ነዚኣ ስለ ዝሓጸብና ኣብዚኣ ስለ ዘለዉ ብዝግባእ ክሞቱ እዩ ወይ ክጠፍኡ ይኽእሉ እዮም ማለት እዩ። ስለዚ ነዚ ይመስል እቲ ግቡእ ኣጠቓቕማ ናይቲ ማስክ። ጽቡቕ። ሕራይ፣ ምናልባት ምስ ግዜና ንተኸታተልትና እውን ዕድል ናይ ቴሌፎን ክንህብ ኢና። ዝኸበርኩም ተኸታተልቲ፣ ብልሙዳት ቁጽርታት ቴሌፎንና 12 24 54፣ 12 24 74፣ ክደግመልኩም እየ፣ 12 24 54፣ 12 24 74 ደዊልኩም ብዛዕባ ኮሮና ቫይረስን ትምህርትን ክንገብሮ ዘለና ጥንቃቐታት ዘለኩም ርእይቶ ሓበሬታ ክትህቡ ትኽእሉ ኢኹም። ተምሃሮ ኹን ወለዲ ወይ መምሃራን፣ ዝኾነ ኣካል ሕብረተሰብ ርእይቶኡ ክህብ ይኽእል እዩ። ምናልባት ክሳብ ቴሌፎን ዝመጻና ኣብተን ሕጂ ናብተን ዕዱን ኣይንወጽን ኢና። ኣእዳውካ ብግቡእ ምሕጻብ ብኹሉ ሸነኻታ ተንኪፍካያ እንዲኻ፣ ግን እስከ ኣብ ቤት ትምህርቲ ብኸመይ እዩ ክሰላሰል ዘለዎ እዚ? ስለዚ ናብኣ ቅድሚ ናብ ገለ ሓቅታት ብዛዕባ ምሕጻብ ኢድ ብደረጃ ዓለም ብውድብ ጥዕና ዓለም ዝተገብረ መጽናዕትታት ኣሎ። ስለዚ ሓደ ሰብ ኣብ ሰዓት ከባቢ 300 ዝኣኽሉ ነገራት ይትንክፍ። ኣብ ሰዓት እየ ዝብል ዘለኹ። ኣብ ሰዓት ዝተፈላለዩ ነገራት ንትሕዝ። ስለዚ ኣብዞም ነገራት ከኣ እንታይ ማእለያ ዘይብሉ ታህዋስያን ወይ ጀርምስ ኣለዉ። ስለዚ ከባቢ 840፣ ኣብ ውሽጢ ሰዓት 300 ነገራት ንሕዝ ኢልና 840 ዝኣኽሉ ጀርምታት ኣእዳውና ይቃላዕ ማለት እዩ። ስለዚ እዚ ክንብል ከለና ከኣ እንታይ ክንደይ ሻዕ ኣብ ሰዓት ክንደይ ሻዕ ገጽና ንሕዝ፣ ገጽናን ክፋል ገጽና ማለት። ስለዚ ብመሰረት ኣብ 2015 ዝተገብረ መጽናዕቲ ማለት እዩ ከም ዘነጽሮ ኣብ ሰዓት ክሳብ ከባቢ 23 ግዜ ንገለ ገጽና ንትንክፍ ማለት እዩ። ስለዚ እዞም 840 ዘለዉ ታህዋስያን ናብ ገጽና ክመሓላለፉ ባይታ ነጣጥሕ ኣለና። እዚ ቫይረስ ከኣ እንታይ ኢልና ኣብ ነገራት ንሰዓታት መዓልታት ክጸንሑ ይኽእሉ እዮም። ስለዚ ነገራት ምስ ሓጸብና ብዝግባእ ኢና ተዘይተሓጺብና እዞም ቫይረስ እዚኦም ብመንገዲ ኣፍንጫና፣ ዓይንና፣ ኣፍና ናብ ስርዓተ ምስትንፋስ ኣትዮም ረኽሲ ከምጽኡልና ይኽእሉ እዮም ማለት እዩ። ስለዚ ከምዚ ካብ በልና ክንደይ ካብ ህዝቢ ዓለም እዩ እቲ ግቡእ ኣተሓጽባ ን20 ሰከንድ ዝጸንሕ ንኹሉ ክፋል ኣእዳውና ዘጣመረ ኣተሓጽባ እንተልና 5 ፐርሰንት እዮም። እቶም 95 ፐርሰንት ዘይግቡእ ኣተሓጽባ ክሳብ 6 ካልኢት ጥራይ ዝጸንሕ ሰከንድ ዝጸንሕ ጥራይ እዮም ዝሕጸቡ። ስለዚ እዚ እንታይ ዘርእየና? እንድሕር ሕጂ ናይ ባህሊ ለውጢ ክነምጽእ ኣለና። ቅድሚ ሕጂ ኣይንሕጸብ ነርና። ሕጂ ግን እዚ ሕማም እዚ ጽሬትካ ክትሕሉ፣ ኣእዳውካ ብዝግባእ ክተጽሪ ከም ዘለዎ ሓደ ትምህርቲ ይህብና ኣሎ። ስለዚ ነዞም 840 ዝኣኽሉ ማይክሮ ኦርጋኒዝም ወይ ተሃዋስያን ንምጉዳል ኣእዳውና ብስሩዕ ክንሕጸብ ክንክእል ኣለና ማለት እዩ። ስለዚ ከምቶም 5 ፐርሰንት ብዝግባእ ኢዶም ዝሕጸቡ ክንኮን ኣለና። ምኽንያቱ እዚ ተዘይጌርና እቶም ተሃዋስያን ካብ ገጽና መንገዲ ገጽና ገይሮም ምስ ተንከፍና ሕማም ከምጽኡልና ይኽእሉ እዮም ማለት እዩ። ስለዚ ስለምንታይ ኢድ ምሕጻብ ከም መከላኸሊ ናይዚ ሕማም ኮይኑ ተመራጺ እንተኾይኑ፣ እዚ ኮሮና ቫይረስ ንብሎ ኮቪድ-19 እቲ ቫይረስ ንባዕሉ ስብሓዊ መሸፈኒ ኣለዎ። እቲ ሳሙና ከኣ፣ እቲ ካብቲ ሳሙና ሞሌኩል ከኣ ስብሒ ኣለዎ። ስለዚ እዞም ስብሒ ምስቲ ናይ ስብሒ ናይቲ ቫይረስ፣ ምስ ድርዒ ናይቲ ቫይረስ ምስ ዝራኸቡ፣ እቲ ቫይረስ ብዝቐለለ መንገዲ ክመውት ይኽእል እዩ ማለት እዩ። ካልኣይ፣ እቲ ኢድና ዝያዳ ክንሕጽበሉ ዝደፍአና እንታይ? ክንስዕል ክንህንጥስ ከለና እቶም ድሮፕለት ወይ እቶም ነጠብጣባት ኣብ ኢድና ክዓልቡ ይኽእሉ እዮም። ወይ ከኣ ኣብ ነገራት ጸኒሖም ንሕና ምስ ተንከፍና ናብኡ ክኾኑ። ስለዚ ኢድና ብዝግባእ እንተዘይተሓጺብና ኣብ ገጽና ኣብ ዝትንክፈሉ፣ ኣፍንጫና፣ ኣፍና፣ ዓይንና ኣብ ዝትንክፈሉ፣ እዞም ቫይረስ በዚ መገዲ ኣትዮም ሕማም ከምጽኡ ይኽእሉ እዮም። ስለዚ ነዚ ዓይነት ናይ ምትሕልላፍ ኣካይዳ ንዑ ንምብታኽ ኢና ኢድና ክንሕጸብ ኣለና ንብል ዘለና ማለት እዩ። ስለዚ መዓስ ኢና ክንሕጸብ ዘለና እንድሕር ኢልና፣ እታ መጀመርታ ነፍሲ ወከፍ ተማሃራይ ካብ ገዝኡ ክብገስ ከሎ ኢዱ ተሓጺቡ ክወጽእ ክእል ኣለዎ። ስለዚ እዚ ክዝክሮ ከሎ ወለዲ እውን ከተባብዖም ኣለዎም። ስለዚ ኣትሊስት ካብ ገዝኡ ቫይረስ ንቤት ትምህርቲ ሒዙ ንኸይመጽእ ወይ እቲ ሕማም ሒዙ ንኸይመጽእ ክንቦት ከለና ማለት እዩ። ስለዚ ኣብ ቤት ትምህርቲ ኣትወኻ ከምቲ ዓንተቦይ ዝበልና ነፍሲ ወከፍ ቤት ትምህርቲ ናይ ናውቲ መሕጸቢ ኢድ ከዋህዳ ኣሎ። እንድሕር ኣዋዲደን ተምሃሮ ንክሕጸቡ ይተባባዕ። ስለዚ ቅድሚ ክፍሊ ምእታዎም እውን ተምሃሮ ብስሩዕ ክሕጸቡ ክህሎም፣ ዘ ሴም ታይምስ ኣብ ግዜ ዕረፍቲ ክወጹ ከለዉ ኢዶም ክሕጸቡ ኣለዎም። ትምህርቲ ወዲኦም ካብ ቤት ትምህርቲ ንገዝኦም ከሎም ማስክ ምስ ኣውጽኡ ብዝግባእ ኢዶም ተሓጺቦም ንቤት ትምህርቲ ክኸዱ ክህሎም ማለት እዩ። ካልኣይ ድሕሪ ምህንጣስ፣ ድሕሪ ምስዓል፣ ኣፍንጫኻ ምጽራቕ፣ ፊጥ ምባል ክኸውን ይኽእል እዩ። እንድሕር እዚ ጌርና እውን ኢድና ክንሕጸብ ግዴታዊ። ምኽንያቱ እቶም ባክተርያ ወይ እቶም ቫይረስ ኣብ ኢድና ክህሉ ስለ ዝኽእሉ ማለት እዩ። ካልእ እቲ ከምቲ ዓንተቦይ ዝበልናያ ቅድሚ መሸፈኒ ኣፍን ገጽን ምውዳይና ኢድና ክንሕጸብ ኣለና። ምኽንያቱ እቶም ኣብ ኢድና ዘሎ ቫይረስ ናብቲ ማስክ ንከይነመሓላልፍ ድሕሪ መሸፈኒ ኣፍን ኣፍንጫን ምውጻእና ከኣ ኣትሊስት ኢድና ክንሕጸብ ኣለና። እዚ እንተጌርና እቲ ምክልኻል ብዝግባእ ኣተግቢርና ኣለና ክንብል ንኽእል ኢና ማለት እዩ። ካልእ ነፍሲ ወከፍ ቤት ትምህርቲ ናይ ኢድ መሕጸቢ ከዋህዳ ከለዎን፣ ስለዚ ተምሃሮ ብዝግባእ ተተባቢዖም ክሕጸቡ እንተኾይኖም ብዓይነትን ብቁጽርን እኹል ዝኾነ ናይ ኢድ መሕጸቢ ከዋህዳ። ምናልባት ኣብታ ስእሊ ንሪኣ እንተለና ኣትሊስት በቲ ዘለወን ዓቕሚ በቲ ዘለወን ሪሶርስስ ተጠቂመን ዝተፈላለየ ምድላዋት ናይ ኢድ መሕጸቢ ገይረን። ስለዚ ኣብ ሓደ ሓደ ቤት ትምህርቲ ከድና ከም ዝተዓዘብናዮ ኣትሊስት በቲ ዘለወን ማሕበራዊ ምርሕሓቕ ብዘተግብር መንገዲ ኢድ መሕጸቢ ኣዋዲደን ተምሃሮ ከም ዝሕጸባ ገይረን እየን ማለት እዩ። ስለዚ ኣበይ ከ ክድኮን ዘለዎ እቲ ኢድ መሕጸቢ? ስለዚ ምናልባት ተምሃሮ ብቐሊሉ ኣብ ዘይረኽብዋ እንድሕር ጌርካያ ተምሃሮ ክሕጸቡ እውን ኣይተባብዑን እዮም። ስለዚ እታ ተመራጺት ኣብ ጥቓ መእተዊ ቤት ትምህርቲ እንተኾይና፣ ስለዚ ቅድሚ ምእታዉ ክሕጸብ ከም ዘለዎ ተምሃራይ ተዘኻኽሮ ኣለኻ። ልክዕ ከምዚ ብስእሊ ንሪኦ ዘለና እውን ግቡእ ዝኾነ ኣተሓጻጽባ ናይ ኢድ፣ እወ፣ ርሕቀቶም ሓልዮም ርሕቀቶም ሓልዮም፣ እወ። ምኽንያቱ እቲ ኣካላዊ ምርሕሓቕ ካበይ እያ ትብገስ? ኣብ ክላስ ጥራይ ዘይኮነ፣ ወላ ኣብቲ ቀጽሪ ቤት ትምህርቲ ነፍሲ ወከፍ ተምሃራይ 2 ሜትሮን ልዕሊኡን ክረሓሓቕ ክእል ኣለዎ። ምኽንያቱ እቲ ቫይረስ ክሳብ ክንድኡ ኣብ ግዜ ንስዕሎ ንህንጥሰሉ ወይ ንዛረበሉ ከይድ ስለ ዝኽእል ማለት እዩ። ካልእ ኣብ ዓይኒ ምድሪ እውን ኣትሊስት ተምሃሮ ዓይኒ ምድሪ ምስ ተጠቀሙ ኢዶም ክሕጸቡ ክህሎም። ስለዚ ኣብዚ እውን ክዋሃድ ክኽእል ኣለዎ። ምኽንያቱ እቶም ኣብ ኢድና ዘሎ ቫይረስ ብዝቐለለ መንገዲ ክንቀትሎም ንኽእል እንተኾይና ኢድና ምሕጻብ እዩ። ካልእ እንተተኻኢሉ መብዛሕተን ትሕተ ቅርጺ ናይዘን ካልኣይ ደረጃ ቤት ትምህርቲ ብሎክ እዩ፣ ደርቢ ዘለዎ እዩ። ስለዚ ኣብ ነፍሲ ወከፍ ብሎክ እንድሕር ናይ ኢድ መሕጸቢ ተዋሂዱ ኣትሊስት ኣብ ክላስ ከሎ ተምሃራይ ኣብ ክፍሊ ከሎ ኢዱ እንድሕር ኮንታሚኔት ኮይኑ ወይ ተበኪሉ ክሕጸበሉ ዝኽእል መንገዲ ወይ ባይታ ክነጣጥሕ ኣለና ማለት እዩ። ጽቡቕ። ንሱ ጥራይ ዘይኮነ ኣትሊስት እታ ሳሙና እውን ክትዋሃድ ትክእል ኣለዋ። ስለዚ ማይ ጥራይ ኣዋዲድካ ጽሩይ፣ እቲ ማይ ጽሩይ ክኸውን ኣለዎ። እቲ ሳሙና እውን ዝኾነ ሊሊ ወይ ሳሙና ክዋሃድ ክኽእል ኣለዎ። ካልኣይ ንቁን ኣተሓጽባ ኢድ ዘርኢ ስእላዊ መግለጺ ከኣ ክልጠፍ ክኽእል ኣለዎ። እዚ እንተጌርና ተምሃሮ ንክሕጸቡ ነተባብዖም ኣለና ማለት እዩ። ስለዚ ምናልባት እታ ቅንዕቲ ኣእዳው ኣተሓጽባ ኣብታ ስእሊ ከም ንሪኣ ዘለና ኣትሊስት ን20 ሰከንድ ትከይድ ኣለዋ። ስለዚ ኣብ ውሽጢ 20 ሰከንድ ኩሉ ክፋል ኣእዳውና ንትንክፎ ኢና። ስለዚ ካብ ኣጻብዕትና ጀሚርና ከብዲ ኢድና፣ ዝባን ኢድና ክበጽሕ ክኽእል ኣለዎ ማለት እዩ። ስለዚ እዚ 20 ሰከንድ እኹል እዩ። ወይ ብኣልኮል ክንጥቀም ከለና እዚ ሃንድ ሳኒታይዘር ወይ መንጽሂ ናይ ኢድ ክንብላ ከለና ልክዕ ከም እንዳ ናይ ኢድ መሕጸቢ እያ ትኸውን። ስለዚ ን20 ሰከንድ እታ ግዜ ንውሓት ክኸውን ኣለዋ። ስለዚ ኣብ 20 ሰከንድ ኣብ ኢድና ዘለዉ ኩሎም ቫይረስ፣ እቶም ትራንዚየንት ንብሎም ወይ እቶም ግዝያዊ ቫይረስ ንብሎም ክጠፍኡ ይኽእሉ እዮም ማለት እዩ። ስለዚ ኣብ እዋን ክልተ ዓይነት ቫይረስ ኣለዉ። እቶም ትራንዚየንት ማለት ግዝያዊ ኣለዉ ወይ ብቋሚ ኸኣ ዝነብሩ ኣለዉ። እቶም ብቋሚ ንዓና ጥዕናዊ ስግኣት ኣየምጽኡልናን እዮም። እቶም ብግዝያዊ ዝጸንሑ ግን ጥዕናዊ ስግኣት ከምጽኡልና ዝኽእሉ ዝሰም ንዖም ኢና ነጽርዮም ማለት እዩ። ስለዚ እታ ግቡእ ኣተሓጻጽባ መጀመርታ እንታይ ኢኻ ትገብር? ኢድካ ብማይ ተጠልቅዮ። ስለዚ ኢድና መጀመርታ ኢድና ብማይ ነጠልቅዮ፣ ሽዑ ሳሙና፣ እኹል ሳሙና ወይ ልሊ ፈሳሲ ኣብ ኢድና ንዓቁር። ስለዚ ድሕሪኡ ኣእዳውና፣ ዝባን ኣእዳውና ብዝግባእ ብምፍሕፋሕ ንሳሙና ነዕፍሮ ማለት እዩ። ብድሕሪኡ እታ ራብዐይቲ ትመጽእ እታ ፕሮሲጀር፣ ጸጋማይ ኢድካ ኣብ ልዕሊ የማናይ ዝባን ኢድካ ብምግባር ብዝግባእ ኣጻብዕቲ ምጥላፍ ብዝግባእ ክፍሕፋሕ ክኽእል ኣለዎ፣ ከምቲ ኣብ ስእሊ ንሪኦ ዘለና። ስለዚ እዚ እንተጌርና ኣብቲ ኣብ መንጎ ኣጻብዕቲ ዘለዉ ቫይረስ ይኹን ባክተርያ ይኹን ብዝግባእ ክሞቱ ይኽእሉ እዮም። ስለዚ ናብ የማናይ ከኣ ናብ ጸጋማይ ጌርና ከኣ ብዝግባእ ፋሕፊሕና ኢድና ከም ንጸሪ ንገብር ማለት እዩ። ብድሕሪኡ ከብዲ ኢድና ብምልጋብ ኣእዳውና ብምጥላፍ ብላዕልን ታሕትን ንቅድሚትን ንድሕሪትን እናገበርና እቲ ኣእዳውና ብዝግባእ ከም ዝጸሪ ንገብር። ብድሕሪኡ እዞም ኣእዳውና እውን ክቆላለፉ ክኽእሉ ኣለዎ። ከምዚ ጌርና ኣትሊስት ብዝግባእ ክጸሪ ክኽእል ኣለዎ፣ ከምቲ ኣብ ስእሊ ዘለና ማለት እዩ። ብተወሳኺ እውን ቴሌፎን ጠጠው ከይነብላ በለ ነዊሕ ሒዝና ኣለና መስለና። ሃሎ። ሃሎ። ሰላም፣ ይቕሬታ ነዊሕ ሒዝናኪ። ጽቡቕ። ብቐዳምነት ነዞም ምኽሪ ዝህቡና ዶክተርና ብጣዕሚ ከመስግኖም እደሊ። ሕራይ። ካልኣይ ከኣ ኣብ ቤት ትምህርቲ ንሪኦ ኣለና ጀሚሮም ጽቡቅ ኮፍ ኢሎም፣ ተፈላልዮም ኮፍ ኢሎም፣ ዋላ ኣብ ቀጽሪ ከማን ክሕለዉ ኣለዎም ተባሂሎም፣ ዋላ ኣብ ማዕጾ ከማን ተኸፊቱ ተማሃሮ ብግቡእ ክኣትዉ ኣለዉ ተባሂሎም። እወ። ግን ካብ ትምህርቲ ወጺኦም ንገዛ ክመጹ ከለዉ ከምቲ ዝወዓልዎ ኣይኮኑን ዝሪኦም። ኣነ ኣብ ጽርግያ ማለት እዩ፣ ብሓንሳብ ተኣኻኺቦም፣ ቴሌፎን ሒዞም፣ እንዳ ኣፍ ኣፍ ተዋሂቦም እንዳዕለሉ ክኸዱ ትሪኦም። እወ። ኣብ ገዛውቲ ኸኣ ኣብ ሓደ ስካላ ኮፍ ኢሎም እቶም ክመሃሩ ዝወዓሉ ኮፍ ኢሎም፣ ታብሌት ሒዞም፣ ተሽሙ ሒዞም ኮፍ ኢሎም ንሪኦም። ዋላ ኣብ ገዛ ከማን ወለዲ ምሕጻብ ገለ ገለ ዘሪኦም ነገር ኩሉ ገዲፍዎ ሰብ። እወ። ኦኬ፣ ሕጂ ቀዳማይ ነገር እቲ ኩሉ ምሕጻብ ገለ ዘርእየና ዘሎ እዚ ወሃብ ምኽሪ ኩሉ ሕጂ ዳርጋ ሸለል ተባሂሉ። እቶም ተምሃሮ ሕጂ ሲ እዚ ከምዚ ኣብኡ ጥራሕ ውዒሎም ኣብ ገዛ እንድሕር ዘይምላ ኮይኑ፣ ዋላ ኣብ መገዲ እንድሕር ዝጅምር ኮይኑ፣ እቲ ዘየድሊ ነገር ሲ እንታይ ትርጉም ደኣ ማለት እዩ ክብል ይደሊ። ካልእ እዚ ሕጂስ እንታይ ትርጉም ኣለዎ? እንታይ ፋይዳ ኣለዎ? ኣብ ገዛ መጺኻ እንድሕር ዘይጥቀመሉ ኮንካ ካልኣይ ግዜ እየ ዝብል ኣነ። ደሓር ሓፈሻዊ ዋላ ኣዴታቶም ዋላ ገለ መልእክቲ ኣብ ገዛ ኣየርእዮም ተሳዒሩ እዩ እቲ ሽሙ። ሕጂስ ድራማ ማለት ንነብስና ሲ ነታልላ ኣለና። ኣብ ዝሕድኩም ደኣ ዘረባ እምበር ከምቲ ፖሊስ ሃዚመ በዚ እንደ ሽጊዐዮም በዚ እንደ ገለ ነብስና ነታልል ኣለና። እዚ ትምህርቲ ውዒሉ ከይድክም ድራማ ኮይኑ ይስምዓኒ ኣሎ። ኣነ እሞ ኣብዚኣ እንታይ ትርኢ ኣማኻሪ? የቐንየለይ ዘረባ። የቐንየልና፣ የመስግን። ኣዝዩ ጽቡቕ ርእይቶ እዩ፣ ሃናጺ ርእይቶ እዩ። ካልኣይቲ ቴሌፎን ክንቅበለላ ኢና። ሃሎ። ሃሎ ተስፋልደት፣ ከመይ ውዒልካ? መርሓባ፣ ከመይ ትውዕሊ? ደሓን ዶ ውዒልኩም? ጽቡቕ። ሕራይ፣ ጽጌረዳ እበሃል። ሕራይ። እንታይ ድየ ክሓቶ ደልየ? እወ። ተምሃሮ ጽቡቕ ማስክ ገይሮም ኣብ ክላስ ይኣትዉ ኣለዉ፣ ጽቡቕ ይመሃሩ ኣለዉ። ግን ሓንትስ ናይ ንጎ ተምሃሮ ኣለዉ። እወ። ሕጂ እዞም ናይ ንጎ ተምሃሮ ካብ ዴስክ ወጺኦም ንገዝኦም ይኸዱ ኣለዉ። እቲኦም ከኣ ይመጹ ኣለዉ። እወ። ካብ ዴስክስ ገለ ተትግበራ ዶ ምሓሸን? ዝኾነ ምሕጻብ ድዩ ገለ ድዩ ገለስ? እወ። ማለት እቲ ተምሃራይ ኣትዩስ እንደገና እዩ እቲ ተምሃራይ ዝኣቱ ዘሎ፣ እታ ዴስክ ኮፍ ዝብል ዘሎ። እወ። ገለ ዝኾነት ነገር ከተምጽኣሉ ትኽእል ዶ ትኾን? ሕራይ፣ ጽብቕቲ፣ ሕራይ። እዚኣ ርእይቶይ። ሕራይ፣ ነመስግነኪ፣ የቐንየልና። ኦኬ። ምናልባት ተቐዳመይቲ ሓፈሻዊት ርእይቶ እያ፣ ምስሊ ዜና እውን ተኣሽሙ ክንገብረላ ብጽቡቕ ጌራ ገሊጻታ እያ። ኣብ ኩላህና ንዕዘቦን ንርእዮን ዘለና ኢና። ኣብዚ ኸኣ ተራ ወለድን ተራ እቲ ኣብ ጽርግያ ዝርእዮም ዘሎ ሰብን ከም ዘይናትካ ክትርኢ የብልካን። ኩላትካ ከም ናይ ሃገር ጉዳይ ተሓሲቡ ሓላፍነታዊ ክትኮን ኣለካ። ተምሃራይ ተሓቋቒፉ ክኸይድ ተደኣ ርኢኻዮ ብዝግባእ ግደፍ ኢልካ ክትእርሞ ትኽእል ኣለካ። ስለዚ ናይ ኩላህና ተራ እዩ። ወለዲ፣ መምሃራን፣ እቶም ኣብ ጽርግያ ንርእዮም ዘለና ሰባት ከይተረፍና ከም ዘይግድሰና ክነሕልፎም ክንክእል የብልናን። ክንምዕዶም፣ ክንግስጾም፣ ይጋገዩ ከም ዘለዉ ክንሕብሮም ክንክእል ኣለና። እቶም ተምሃሮ ከኣ ንኣሽቱ ኣይኮኑን ከኣ ባዕሎም ሓላፍነት ተሰኪሞም ከኣ ባዕሎም ብውልቆም ንኻልእ ደኣ ክእርሙ ኣለዎም እምበር ንሶም ተሓቋቒፎም ክኸዱ ግቡእ ኣይኮነን። በዚኣ ክንሓልፋ ኢና ተቐዳመይቲ። ናብታ ካልኣይቲ ምናልባት ኣብ ኣርእስትና ኣይተመለስናን እምበር ጽሬት ናውቲ ኢልካ ሓንቲ ካብተን ዕዱድ ኣምጺእካያ ነርካ መስለኒ፣ ምስኣ ከተጠቓልላ ኢኻ። ምናልባት እታ ዝሃበትና ሓፍትና እቲ ርእይቶ ጽቡቕ እዩ። ሓቀኛ እውን ትዕዝብቲ እዩ። ስለዚ ነፍሲ ወከፍ ተምሃራይ ሓላፍነት ክስምዖ ይኽእል ኣሎ። ስለዚ እዚ ሕማም እዚ ምትእኻብ ዘየፍቅድ ሕማም እዩ። ስለዚ ተኣካከብ ተኾንካ ኣትሊስት ሕማም ንክላባዕ እውን ባይታ ትፈጥር ኣለኻ ማለት እዩ። ስለዚ እዚ ነፍሲ ወከፍ ሕብረተሰብ፣ ነፍሲ ወከፍ ዜጋ ነዚ ክርኢ ከሎ ዓገብ ክብል ይኽእል ኣለዎ ማለት እዩ። ስለዚ እታ ምፅራይ ትብል ኣላ። ስለዚ ኣብ ነፍሲ ወከፍ እብረ እቶም ተምሃሮ፣ መምሃራን ተሓቢሮም እዮም። ስለዚ ክትንከፎ ከለኻ ኣብ ዘየድሊ ምትንኻፍ ክትገብር የብልካን። ብብዝሒ ተምሃሮ መምሃራን ዝትንክፍዎ። At the same time ከኣ እቲ ምፅራይ ብስሩዕ ክኾን ኣለዎ። ስለዚ ኣብ ነፍሲ ወከፍ እብረ ናይ ትምህርቲ እቲ ናውቲ ቤት ትምህርቲ ክፀርን ክነፅህን ከም ዘለዎ እዚ ሓበሬታ ሂቦ ብዝግባእ ይትግበር ከዓ ኣለዎም። ኣብቲ ንሕና ናይ ስራሕ ምብፃሕ ኣብ ዝገበርናዮ ኣብ ነፍሲ ወከፍ እብረ ብዝግባእ መንፅሂ ተጠቂሙ እቲ ዴስክ ወይ እቲ ኮፍ መበሊ ይፀሪ ከም ዘሎ መብርሒ ተዋሂቡ ብከምኡ ከዓ ይትግበር ከም ዘሎ። ምክንያቱ ከምዚ ዝበልና ውልቃዊ ፅሬት ሓሊኻ እንድሕር ትጥቀመሉ ንብረት እንድሕር ብዝግባእ እንድሕር ዘይነፅዩ እቲ ምትሕልላፍ ስቲል ኣሎ ማለት እዩ። ስለዚ እዚ ይትግብሮ ከም ዘሎን ተሓቢሮም ይትግብሮ ከም ዘሎ ኢና ንኣምን ማለት እዩ። ፅቡቅ። ስለዚ ናብታ ርእስና ክንምለስ እቲ ምናልባት ውሑዳት ደቃይቕ እየን ዘለዋና ዳንኤል፣ ነተን ናይ ጓሓፍ፣ እቶም ተራ ናይ ወለዲ መምሃራን ኣብ ውሽጢ ክልተ ሰለስተ ደቃይቕ ፅሙቅ ከተብለልና። ብተወሳኺ ካልእ እንታይ ክትትል ጥዕና ተምሃሮ። ስለዚ ነፍሲ ወከፍ ዝሓመ ተምሃራይ ኣትሊስት ነቲ ተወካሊ ጥዕና ቤት ትምህርቲ ኣለዎ። ስለዚ ከምዚ ዓይነት ስምዒታት ናይ ኮቪድ-19 ዝመሳሰል ክረኣዮ ከሎ ነቲ ተወካሊ ጥዕና ቤት ትምህርቲ ክሕብሮ ኣለዎ። ዝኾነ ዝሓመመ ሰብ ኣብ ገዝኡ ክጸንሕ ከም ዘለዎ እቲ ተወካሊ ጥዕና ቤት ትምህርቲ ከተባብዖ ክኽእል ኣለዎ። ካልእ ኣገዳሲ ኣብዚ ብኩራት ተምሃሮ ክብኩሩ ከለዉ ስለምንታይ ብኩራት? ምክንያት ብኩራት ሓደ ሕማም ክኾን ይኽእል እዩ። ስለዚ ነፍሲ ወከፍ መምህር ስለምንታይ ተምሃራይ ኣብኪሩ? ምናልባት ኣብኪሩ እውን ኣብ ዘይደለየ ቦታ ውዒሉ ክኾን ይኽእል እዩ። ስለዚ መምሃራን እዚ እውን ሓላፍነት ክወስዱ ኣለዉ። ካልእ መምሃራን ክገብርዎ ዝግብኦም መዓልታዊ ኩነታት ጥዕና ተምሃሮ ክከታተሉ ክኽእሉ ኣለዎም። እዚ እንተጌርና ኣትሊስት እቲ ምትሕልላፍ ናይቲ ሕማም እውን ብኣግኡ ክነለልዮን ክገትኦን ንኽእል ኢና። ካልኣይ ምስ ሚኒስትሪ ጥዕና ርኩብ፣ ስጡም ዝኾነ ርክብ ክፈጥሩ ክኽእሉ ኣለዎም። ስለዚ ከምዚ ዓይነት ኣጋጣሚ ከጋጥም ከሎ ንሚኒስትሪ ጥዕና ክሕብሩን ኣድላይ ዝኾነ ሓገዝ ናይ ተምሃሮ ክረኽቡ ክኽእሉ ኣለዎም ማለት እዩ። ካልእ ኣብዚ ክጥቀስ ዘለዋ እቲ ኣየር እዩ። ስለዚ እዚ ብስርዓተ ምስትንፋስ ዝወፅእ ተህዋስያን ዝመፅእ ሕማም ኢና። ስለዚ ነፍሲ ወከፍ ክፍሊ እኹል ኣየር ክረክብ ይኽእል ኣሎ። ፀሓይን ብርሃን ክረክብ ኣሎ። ከምኡ እንተጌርና እቶም ኣብቲ ኢንቫይሮንመንት ወይ ኣብቲ ከባቢ ዘለዉ ናቶም ደንሲቲ ወይ ኮንሰንትሬሽን ነጉድሎም ኣለና። ስለዚ እኹል ኣየር ከም ዝኣትዉ፣ ንፋስ ከም ዝኣትዉ፣ ብርሃን ፀሓይ ከም ዝኣትዉ ክንገብር ኣለና። ከምዚ ተጌርና እቲ ደንሲቲ ነጉድል ኢና። ካልእ እቲ ምፅራይ ምንፃህን ከም ዝበለቶ ኣትሊስት ስሩዕ ዝኾነ ምፅራይ ምንፃህን እንተሎ ሓደ ካብቲ ምክልኻል ኮቪድ-19 እዩ ማለት እዩ። ስለዚ እቶም ብብዝሒ ዝትንከፉ ኦብጀክትስ ወይ ፅፍሕታት ብዝግባእ ብስሩዕ ዝኾነ መንፅሂ ክትግበሩ። ስለዚ ዝያዳ ኮፍ መበሊ ኣሎ፣ መደያየቢ ናይ ቤት ትምህርቲ ኣሎ፣ መኽፈት ናይ ማዕፆ ድማ ኢና ዘለና። ካልኣይ ናይ መምሃራን እውን ክፍሊ እውን ብዝግባእ ክነፅህ ኣለዎ። ስሩዕ ብዝኾነ ረዲእካ ሓላ ዘላ ዘይኮነ ስሩዕ ብዝኾነ ክነፅህ ኣለዎ። ስለዚ ኣብኡ ክፀንሑ ስለ ዝኽእሉ እቶም ቫይረስ ንዖም ንምቕታል ማለት እዩ። ካልኣይ እቲ ዘፅልእ ኣካል እውን እቲ ዘድሊ ምክልኻል ናውቲ ክገብር ክእል ኣሎ። ካልእ ምሕደራ ጓሓፍ እዩ። ጓሓፍ ከም ዝበልና ዓዳይ ጓሓፍ ብዝግባእ ተዘይተመሓዲሩ ጠንቂ ምትሕልላፍ ናይቲ ሕማም ይኾን። ምክንያቱ ቀጥታዊ ምትንኻፍ ምስ ተምሃሮ ክህልዎ ስለ ዝኽእል ማለት እዩ። ስለዚ እዚ ንገብር እንተኮይንና ኣትሊስት መእከቢ መጓሓፊ ነቶም ተምሃሮ ክነዋደሎም ክናና። ስለዚ ነፍሲ ወከፍ ተምሃራይ ስቕ ኢሉ ኣብቲ ክፍሊ ዝጓሕፉ ኣብቲ ዝተዋደሎም መጓሓፊ መእከቢ ኣብኡ ክገብሮ ክእል ኣሎ ማለት እዩ። ስለዚ እቲ ጓሓፍ ዝተባህለ ከዓ መዓልታዊ ክቃፀል ይኽእል ኣሎ። ስለዚ ግዜ ክወስድ የብሉን። ስለዚ መዓልታዊ እንተጋፊና ኣትሊስት ዘድሊ ምብታን ናይቲ ጓሓፍ ኣየጋጥምን፣ ቆልዑ እውን መፂኦም ክሕዝዎ ኣይክእሉን እዮም። ስለዚ መዓልታዊ ክቃፀል ክእል ኣሎ ማለት እዩ። ከም መዛዘሚ እቲ እዚ ተራ ወለዲ እንታይ ይኾን ዘሎ? ምናልባት እቶም ተምሃሮ ሓንሳብ ሓንሳብ ከሸግሩ ይኽእሉ እዮም። ስለዚ ኣብ ነፍሲ ወከፍ ቅድሚ ቤት ትምህርቲ ምልኣኾም እንታይ ክገብሩ ከም ዘለዎም ክምዕዶም ክእል ኣሎ። ስለዚ ተቐዳመይቲ ነፍሲ ወከፍ ተምሃራይ ፅሬቱ ሓልዩ ትምህርቲ ምምሃር ምስትምሃር ከካይድ ከም ዘለዎ ክምዕዱን ክመኽሩ ኣለዎም። ካልኣይ ተኣኪብካ ምኻን ምምፃእን ካብ ቤት ትምህርቲ ናብ ቤት ትምህርቲ እዚ ዓገብ ክብሉ ክኽእሉ ኣለዎም። ስለዚ ክመኽሩ ክኽእሉ ኣለዎም። ስለዚ ጥዕንኡ እንተተሓልዩ ጥዕና ናይታ ስድራ ቤት ክሕሎ ይኽእል እዩ። ጥዕንኡ እንተዘይሓልዩ ከዓ እታ ስድራ ቤት ከዓ ብእዋን ክትሓምም ትኽእል እያ። ስለዚ እዚኣ ገብሩ ኣለዎም። ካልኣይ መሸፈኒ ኣፍን ኣፍንጫ ብስሩዕ ክትሕፀብ ክትክእል ኣለዋ። ስለዚ እንተተኻኢሉ እቶም ወለዲ እውን መተካእታ ኣትሊስት ዝኾነ ክትጠፍእ ክትባሮሽ ስለዝትኽእል መተካእታ ብእዋኑ ከዋድር ክኽእል ኣለዎ። ካልኣይ ነፍሲ ወከፍ መዓልታዊ ንደቆም ኩነታት ጥዕንኦም ክከታተሉ ክኽእሉ ኣለዎም። ስለዚ እንድሕር ተምሃራይ እንድሕር ምልክታት ናይ ኮቪድ-19 ዝመስል ናይ ጉንፋዕ ዝመስል ተራእዮም ከዓ ካብ ቤት ትምህርቲ ናብ ምሳቅ ክቁጠብሎም፣ at the same time ከዓ ሕክምናዊ ሓገዝ ክገብርሎም። ምናልባት ኣብ መምሃራን ከዓ ተራ መምሃራን ከዓ እንታይ ክኾን ኣለዎ ንምባል እዩ። መምሃራን ዓቢ ኣስተዋፅኦ ኣለዎም። ስለዚ እቲ ምምሃር ምስትምሃርን ምክልኻል ኮቪድ-19 ዘማእከለ ክኸውን ክእል ኣለዎ። ስለዚ እቲ ምምሃር ምስትምሃር እንድሕር ምክልኻል ኮቪድ-19 እንድሕር ዘይተማእከለ ስግኣት ክኸውን ስለ ዝኽእል፣ ምኽንያቱ ተምሃሮ ብብዝሒ ኣብ ቤት ትምህርቲ ንእክብ ስለ ዘለና ማለት። ስለዚ እቲ ቅጥዕታት ኣካላዊ ምርሕሓቕ ብዝግባእ ኣፍን መሸፈን ኣፍንጫ ምጉዳይ፣ ኢድካ ምሕጻብ፣ እቲ ምንጻይ ምንጻህ ናይቲ ናውቲ ቤት ትምህርቲ እውን ክትግበር ክኽእል ኣለዎ ማለት እዩ። ካልኣይ ኣብቲ ነፍሲ ወከፍ ትምህርቲ ክህሉ እዋናዊ ሓበሬታ ብዛዕባ ኮቪድ-19 ክኸውን ክእል ኣሎ። ስለዚ እዚ ሕማም እዚ ሓድሽ ብዙሕ ዘይፈለጥናዮ ነገራት ኣለዎ። ስለዚ ኣፕዴት ክገብሮም ኣለዎም፣ ክሕብሮም ክእል ኣለዎም። ስለዚ ነፍሲ ወከፍ መምህር ከኣ ክምህር ከሎ ርሕቀት ሓልዩ ክምህር ክእል ኣለዎ። ምኽንያቱ ንሶም እውን ኣካል ናይቲ ሕብረተሰብ ስለ ዝኾኑ ክሓሙ ስለ ዝኽእሉ ማለት እዩ። ኣብ መወዳእታ እቶም ተራ ናይቶም ተምሃሮ እንታይ ይኾን ኣሎ? ስለዚ ነፍሲ ወከፍ ተምሃራይ ሓላፍነት ኣለዎ ኣብ ምክልኻል ናይቲ ሕማም ማለት እዩ። ስለዚ ንመንግስቲ ወይ ንሚኒስትሪ ጥዕና ዝምልከት ኣይኮነን፣ ወይ ንመምሃራን ኣይኮነን፣ ወይ ወለዲ ኣይኮነን። ተምሃሮ እውን ግዳይ ክኾኑ ስለ ዝኽእሉ፣ ክሓሙ ስለ ዝኽእሉ ኣብ ምክልኻል ናይቲ ሕማም ተራ ክጻወቱ ከለዎም ብዝግባእ ዝተዋሃበ መምርሒ ብዝግባእ ከተግብሩ ክህልዎም ኣሎ። ካልኣይ ነብስኻ ምክልኻል ማለት እንታይ? ንሃገርካን ንሕብረተሰብካን ስድራ ቤትካን ውሕስነት ምፍጣር እዩ ማለት እዩ። ስለዚ ኩሉ ሻዕ መንእሰይ ከም ንፈልጦ ውዑይ ባህሪ ኣለዎ። ስለዚ ክሳብ ክጻወት ክተሓቋቆፍ ይደሊ። እዚ ሕማም ግን ክሳብ ግዜኡ ሓልዩ ክሳብ መድሃኒት ክሳብ ዝጠፍእ ካብ ዓለም ከምዚ ዓይነት ኮታስ ናይ ኩላህና ሓላፍነት እዩ እዚ ሕማም እዚ ምባል እዩ መወዳእታ። ሕራይ፣ ዳንኤል ፈዳይ፣ ኣባል ሚኒስትሪ ጥዕና ዞባ ማእከል ኣሃዱ ሕክምና ኣገርዶ፣ ስለቲ ዝሃብካና ምኽርን ሓበሬታን ብሽም ተኸታተልቲ ናይዚ መደብ እዚ የመስግነካ። የቐንየልና። የቐንየለይ ስለ ዝሃብኩምኒ ዕድል። ዝኸበርኩም ተኸታተልቲ ናይ ሎሚ መደብና ኣብዚ ፈጺምና ኣለና። ስለ ምክትታልኩም ኣዚና ነመስግን። ሰላም።